እሺ፣ እግዚኣብሔር ይመስገን። ኣብ ዘለናዮ ኮፍ ኢልና ከለና እስኪ ኣብ መንፈስ ጸሎት ክንከውን ኢና እሞ ሓደ ክልተ ጥቕሲ ከንብበልኩም እየ ሓቢርና። ሎማዓንቲ እንመሃሮ ኣርእስቱ የሱስ ክርስቶስ እቲ በይኑ ክንመስሎ ዝግብኣና ዝብል ኢና ክንመሃር። እቲ ክንስዕቦ ዝግብኣና፣ ክንመስሎ ዝግብኣና የሱስ ክርስቶስ ጥራይ እዩ። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም ኢሉ። ቀዳማይ ተሰሎንቄ ምዕራፍ 1 ቁጽሪ 5 እየ ዘንብብ ዘለኹ። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም። ቀዳማይ ጴጥሮስ 1:21 እውን ካልኣይቲ ጥቕሲ ከንብበልኩም። ነዚ ኢኹም ዝጸዋዕኹም እሞ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲግልኩም ምእንታኻትኩም መከራ ጸገበ። እስከ ሓቢርና ክንጽሊ ኢና በዚ ክልተ ጥቕሲ። ክንመስሎ ዝግብኣና፣ ክንስዕቦ ዝግብኣና፣ ሰዓብትናን ሰዓብቲ ክርስቶስን ኢሉ ክርስቶስ ኢና ክንስዕቦ ዝግብኣና። ክርስቶስ ምእንቲ ኣሰር ኣሰሩ ክትስዕቡ፣ ኣሰር ኣሰር ክርስቶስ ጥራይ ኢና ክንስዕብ ተጸዊዕና። ስለዚ ብምንታይ ከም ንስዕቦ ሓደ ክልተ ነገር ገይረ ከካፍለኩም ክፍትን እየ። ጎይታ ድማ ክረድኣና እዩ። ነኽብረካ ኣለና ጎይታ፣ ስለ መንፈስካ ኣብ ማእከልና ስለ ዘለኻ። ስለዚ ንግሆ ነዕብየካ ኣለና እግዚኣብሔር። ዘለና ፍቕሪ ንዓኻ እግዚኣብሔር፣ ወይዘር ኣይከልከለና፣ በረድ ኣይከልከለና፣ ዝናብ ኣይከልከለና፣ መገዲ ምዕጻው ኣይከልከለናን። እግዚኣብሔር ንስኻ ልዕሊ ኩሉ ስለ ዝኾንካ፣ ዝኣከብካና እውን ንስኻ ኢኻ፣ ሚስጢር ኣኼባና ንስኻ ኢኻ። እግዚኣብሔር ኣእጋርና ሓሊኻ፣ እግዚኣብሔር ንነፍሲ ወከፍና ካብ በቤትና ዘምጻኻና ንስኻ ኢኻ እሞ ስለ ምሕረትካ ነኽብረካ ኣለና። ጎይታ ከምኡ እውን ኣብ ቤቶም ኮይኖም ሕጂ እግዚኣብሔር ናብ ማእኸልና ክመጹ ዘይከኣሉ ብዝተፈላለየ ምኽንያት፣ ብፍላይ ካብ ብወይዘር ብመገዲ ምዕጻው እግዚኣብሔር ኣብ ዘለውዎ ክትባርኾም ክትዛረቦም እግዚኣብሔር መንፈስካ ምስኦም ክኸውን ካብ ቤት እግዚኣብሔር ንባርኾም ኣለና። ጎይታ እዚ ንግሆ እዚ ናትካ እዩ፣ እዚ ኣኼባ ድማ ናትካ እዩ፣ ንሕና እውን ናትካ ኢና እሞ የዒንቲ ነፍሲ ወከፍና ናባኻ ይጥምታ ኣለዋ ክትዛረበና። ጎይታ ህዝብኻ ተስፍኡ ንስኻ ኢኻ፣ ንቓልካ ትፈልጦ ንስኻ ኢኻ፣ ሚስጢርካ እውን ምሳኻ ኣሎ። ብጎይታ ብየሱስ ክርስቶስ ስም እግዚኣብሔር ነቲ መንፈስ ዝኾነ ቃልካ ለኣኸልና። እግዚኣብሔር ልብና ዝልውጥ፣ ዝመልስ፣ ዘዕሪ፣ እግዚኣብሔር ዘጥዕየና፣ እግዚኣብሔር ካብ መንፈሳዊ ሕማምና ዝፍውሰና፣ ስጋዊ ሕማምና ዝፍውስ እግዚኣብሔር ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ከም ተባህለ ሎሚ ንግሆ ቃልካ ክትልእኸልና እግዚኣብሔር ካብ ጎዳጉድና ከተውፅኣና፣ ካብ ጎዳጉዲ ሕማምና እግዚኣብሔር፣ ካብ ጎዳጉዲ ሓዘንና እግዚኣብሔር መስበርትና ከተውፅኣና ብጎይታ ብየሱስ ክርስቶስ ስም የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ እግዚኣብሔር። ከም ቃልካ ንስኻ ኣብ ማእከልና ስለ ዘለኻ ተመስገን። ንቃልካ እግዚኣብሔር ብትብዓት ክንዛረቦ መንፈስካ ይደግፈና። ጎይታ ስለ ህላውነትካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ፣ ሚስጢር ኩሉ ሰናይና ንስኻ ኢኻ እሞ ክብሪ ዝግብኣካ ንኣኻ ጥራይ ስለ ዝኾነ በቲ ተፍቅሮ ወድኻ ብየሱስ ክርስቶስ ህያው ስም ክብሪ ንህበካ። ኣሜን። ንጎይታ ክብሪ ሃብዎ እስከ። ነቲ ክብሪ ዝግብኦ እግዚኣብሔር ክብሪ ንኣምላኽ ይኹን። ጎይታ ይባረኽ። ምሕረት ኣምላኽ ረዲእና ኩላህና፣ እግዚኣብሔር ይመስገን መብዛሕትና ተኣኪብና ክብሪ ንኣምላኽ ይኹን። እቶም ዘይመጹ ድማ ኣምላኽ ምስኦም እዩ። ኣብ ገሊኣቶም እውን ብኢንተርነት ይከታተሉና ከም ዘለዉ ርግጸኛ እየ ማለት እዩ። ክብሪ ንኣምላኽ ይኹን። ሎማዓንቲ ኣብ ልበይ ዘሎ ቃል ኢየሱስ እቲ በይኑ ክንመስሎ ዝግብኣና ወይ ድማ ክንስዕቦ ዝግብኣና ዝብል እዩ። መበገሲየይ ቀዳማይ ተሰሎንቄ 1 ቁጽሪ 5 እዩ። እቲ ቃል ከምዚ ዝብል፣ ንስኻትኩምን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም ይብል። እዚ ቃል እዚ ብዛዕባ ምስዓብ እዩ ዝዛረብ ዘሎ። ስለዚ ከመይ ኢሉ እቶም ሰብ ተሰሎንቄ ከመይ ኢሎም ንጎይታ ከም ዝመሰሉ ወይ ድማ ንየሱስ ክርስቶስ ምሳሌ ናይ የሱስ፣ እቲ ቃል ናይ እንግሊዝኛ ብፍላይ ክገርመኩም ምሳሌ ናይ ክርስቶስን ናህናን ወሲድኩም ይብል ወይ ድማ ናይ የሱስ ክርስቶስ ምሳሌ ወይ ድማ ናይ የሱስ ክርስቶስ መገዲ ሰዓብቲ ኾንኩም ይብል። ኣሕዋተይ ኣነ ንስኻትኩምን ክንመስሎ ክንስዕቦ ኣሰር ኣሰሩ ክንምራሕ ዝግብኣና የሱስ ክርስቶስ ጥራይ እዩ። ከምቲ ክንመሃሮ ዝግብኣና ናይ ሓድሽ ኪዳን ማእከላይ ወይ ከዓ ማእከላይ ኩሉ ነገር የሱስ ክርስቶስ ስለ ዝኾነ፣ ናይ ኩሉ ማእከል የሱስ ስለ ዝኾነ፣ ብዛዕባ ምንባርና፣ ብዛዕባ ኩሉ እንትናና፣ ኣገልግሎትና፣ ህይወትና፣ ናብራና፣ ሓዳርና ማእከሉ የሱስ ክርስቶስ ክኸውን ኣለዎ ዝብል ትምህርቲ ኢና ንቕጽል ዘለና። ሎማዓንቲ ክፋሉ ንሕና ብጀካ ንክርስቶስ የሱስ ንኻልእ ክንመስል፣ ንኻልእ ክንስዕብ ኣይተጸዋዕናን። ከመይ ጌርና ከም ንጽዋዕ ወይ ክንመስሎ ድማ ኣብ ታሕቲ እናኸድኩ ከለኹ ሓቢርና ክንርኢ ኢና። ጴጥሮስ ድማ ከምዚ ኢሉ፣ ነዚ ኢኹም ተጸዋዕኹም። ጽዋዕና ረኣይዎ ሕጂ። ንምንታይ ከም ተጸዋዕኹም ዘክርዎ ኣሕዋተይ። ኣነን ንስኹምን ተጸዋዕናሉ ምኽንያት ረኣይዎ። ነዚ ኢኹም እተጸዋዕኹም እሞ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ። ቅዱሳን፣ ባዕሉ ክርስትያን ማለት ሰዓቢ ክርስቶስ ማለት እዩ። ሕጂ ንሕና ተጸዋዕናሉ ምኽንያት ኣሰር ኣሰር ክርስቶስ ምእንቲ ክንስዕብ ጥራይ። ዝገርመኩም፣ እታ መገዲ፣ እታ ምሳሌ፣ እታ ዘርኣየና መገዲ ንዓኣ ምእንቲ ክንስዕብ እዩ የሱስ ክርስቶስ ኣሰር ሓዲግልና፣ ምእንታኻትኩም መከራ ዝጸገበ ብለና። ሕጂ ኣነን ንስኻትኩምን ክንስዕቦ ዝግብኣና፣ ክንምራሓሉ ዝግብኣና፣ ኣሰሩ ክንምራሕ ዝግብኣና የሱስ ክርስቶስ ጥራይ እዩ። ምኽንያቱ ንሱ እዩ ማእከላይ ሓድሽ ኪዳን። ንሕና ንወላ ሓደ ክንመስል ኣይጸዋዕናን፣ ንወላ ሓደ ክንስዕብ ኣይጸዋዕናን፣ ንወላ ሓደ ኣርኣያ ክኾነና ተስፋ ዘለና ህዝቢ ኣይኮናን። ንሕና መገድና፣ ራኢና፣ ሓሳብና፣ ሓዳርና ኩሉ ማእከሉ የሱስ ክርስቶስ ጥራይ ክኸውን እዩ ዘድልየና። እምበኣር ንየሱስ እንተ ደኣ ክንመስሎ ኮይንና፣ ክንስዕቦ ኮይንና ግን እንታይ ኢና ክንከውን ዝግብኣና? ዝገርመኩም፣ ንክርስቶስ ንክትመስሎ ቅድም ሓሳብካ ንክርስቶስ ዝመስል ሓሳብ ክኸውን ኣለዎ። ሓሳብካ ከይተለወጠ እግርኻ ክልወጥ ኣይክእልን እዩ። ብዙሕ ግዜ ሰብ ዝሽገር መዓስ መስለኩም? ሓሳቡ ገና ኣብ ዓለም ዘሎ ክርስትያናዊ ናብራ ክነብር ይሽግር እሞ ይዋቕዖ። ምኽንያቱ ሓሳብካ ከይተለወጠ እግርኻ ኣይልወጥን እዩ፣ ኣእዳውካ ኣይልወጥን እዩ። ስለዚ መጽሓፍ ቅዱስ ቅድም ሓሳብና ኢና ክንልውጥ ዝግብኣና፣ ልብና እዩ ክልወጥ ዝግብኦ። ኣሕዋተይ፣ ሎሚ ናብቲ ናይ የሱስ ክርስቶስ ናይ መጀመርያ ነገሩ ክንምለስ ይግብኣና እዩ። ዝገርመኩም፣ ናይ ሎሚ ወንጌልና፣ ወንጌል ክንሰብኽ ከለና ንኣሕዋትና ወንጌል ንነግሮም እሞ ከም ዘለኻዮ ምንም ኣየድልየካን እዩ። ዝሓለፈ እዋን ሓደ ሓው ይዕለን ነይሩ ካብ ማእኸልናሲ፣ ኣሕዋት መስኪሮምሉ ናብ ቤት እግዚኣብሄር ምስ ከደ፣ ከምዚ ከማና ኤርትራዊ እዩ። እንታይ ኢሎሞ እቶም ኣሕዋት? ንሱ ብዓለም ብሓጢኣት፣ ሓጢኣት ጸሊኡ፣ ኣብ ሓጢኣት ዘሎ መከራ ጸሊኡ ኣብ ቤት እግዚኣብሄር ምስ መጸ፣ እንታይ የድልየኒ እንተበሎምሲ፣ ወላ ሓንቲ ኣየድልየካ፣ ጽቡቕ ኣለኻ፣ እንኳዕ ጥራይ መጻኻ ኢሎሞ። ዝገርመኩም፣ ኣብ ቤት እግዚኣብሄር ናይ ልቢ ምልዋጥ ዝበሃል ኣሎ፣ ናይ ሓሳብ ምልዋጥ ዝበሃል ኣሎ። ክርስትና ከም ዘለኻዮ ክብል ከሎና፣ ከም ዘለኻዮ ትመጽእ እሞ ንኹሉ ጾርካ ይወስደልካ፣ ነገር ግን ልብኻ ይልወጥ፣ ሓሳብካ ይልወጥ እሞ ካብኡ ዝተላዕለ ኸኣ ኣካይዳኻ ይልወጥ። መጽሓፍ ቅዱስና ኣብ 2 ቆሮንጦስ ምዕራፍ 10 ቁጽሪ 5 ሃዋርያ ጳውሎስ ከምዚ ኢልዎም ሰብ ቆሮንጦስ፣ ብኡ ኸኣ ኢና ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገርን ኩሉ እናፍረስና፣ ኩሉ ኣእምሮ እውን ምምእዛዝ ክርስቶስ ንማርኸሉ ኢና። ኣሕዋተይ፣ ኣእምሮ ንክርስቶስ ተዘይተማሪኹ፣ ሓሳብ ተዘይተለዊጡ፣ ኣእጋር ክልወጥ ኣይከኣልን እዩ። ስለዚ እምበኣር ኢና ሎማዓንቲ ክንመስሎ ዝግብኣና ማእከላይ ናይ ሓድሽ ኪዳን ኣነባብራና ኾነ፣ ሓዳርና ኾነ፣ ህይወትና ኾነ፣ ኣገልግሎትና ኾነ ማእከላይ ክኸውን ዝግብኦ የሱስ ክርስቶስ እዩ ኢልና ኣስሚርናሉ ኣለና። ነዚ የሱስ ክንመስሎ እንተ ደኣ ኮይንና ግን ቅድም ሓሳብና ሓሳብ ክርስቶስ ክኸውን ይግብኦ። ኣብ 1 ቆሮንጦስ ምዕራፍ 2 ጳውሎስ እንደገና ክገርመኩም፣ ልቢ ከይተለወጠ እግሪ ኣይምለስን እዩ። ሓሳብ ከይተለወጠ ኣከያይዳ ኣይልወጥን እዩ። ስለዚ ድማ ኢና ብዙሕ ግዜ ንሰባት ክንነቕፎም ንኽእል ኢና፣ ካልእ ካልእ ክንብሎም ንኽእል ኢና። ነገር ግን መንፈሳዊ ዝኾነ ናይ ውሽጢ ሕክምና ወይ ከዓ ለውጢ ተዘይመፂኡ ኣካይዳና ኣይልወጥን እዩ። ቅዱሳን፣ እምበኣር ክንመስሎ ዝግብኣና፣ ክንስዕቦ ዝግብኣና፣ ኣሰር ኣሰሩ ክንጎይ ዝግብኣና የሱስ ክርስቶስ እዩ ንብል ኣለና። ንዕኡ ንኽንስዕቦ ግን ቅድም ልቢ ክልወጥ ኣለዎ። ሰብ ሎማዓንቲ ኣብ ማእከልና እንተ ደኣ ንየሱስ ክርስቶስ ዘይፈለጠ ኣሎ ኮይኑ፣ ቅድም ናብ ጎይታ ይመጽእ እሞ ንሱ መድሓኒኡ ምዃኑ፣ ኣብ ክንዲ ሓጢኣቱ ከም ዝሞተ ይእመን እሞ፣ በቲ ዝነበሮ ናይ ሓጢኣት ዓለም ድማ ይንሳሕ። ሓቀኛ ንስሓ ተነሲሑ፣ ግጉይ ምንባሩ፣ ጠፊኡ ምንባሩ ፈሊጡ ይምለስ እሞ፣ እግዚኣብሔር ከኣ ምሕረት ገይሩ ናብ ቤቱ ይቕበሎ። ስለዚ ድማ ብድሕሪኡ ናይ ለውጢ ናብራ ክነብር ምእንቲ ሓሳቡ እናተቐየረ፣ ኣእጋሩን ኣነባብርኡን ከኣ እናተለወጠ ይኸይድ። እምበኣር ኣብ ቀዳማይ ቆሮንጦስ ምዕራፍ 2 15ን 16ን ሃዋርያ ጳውሎስ ከምዚ ኢልዎም፣ ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸ እንታዋይ እዩ ኢሉ። ንሕና ግና ሓሳብ ክርስቶስ ኣሎና ኢሉ። ንሕና ግና ሓሳብ ክርስቶስ ኣለና። እምበኣር ቅድም ሓሳብ ክርስቶስ ክህልወካ ኣለዎ። ኣተሓሳስባኻ ኣተሓሳስባ ክርስቶስ ክኾን ኣለዎ። ልብኻ ዝተለወጠ፣ ኣብቲ ናይ ኣምሓርኛ እኛ ግን የእግዚአብሔር የክርስቶስ ልብ አለን ንብል። ምናልባት ልብና ተለዊጡ እዩ። ወይ እውን ኣብ መጽሓፍ ቅዱስና ኣብ ኤርምያስ ምዕራፍ 32 ኣከባቢ እግዚኣብሔር ኣብቲ ሓድሽ ኪዳን ከምዚ ክገብር እዩ ኢሉ እግዚኣብሔር። እንሆ ኣነ ናይ ልቢ እምኒ ከውፃሎም እየ፣ ናይ ስጋ ልቢ ኸዓ ከእትወሎም እየ። ዝገርመኩም ሓድሽ ልቢ ጥራይ እዩ ሓድሽ ናብራ ዝመርሓካ፣ ሓድሽ ኣእምሮ ጥራይ እዩ ሓድሽ ኣከያይዳ ዝመርሓካ። ቅዱሳን ኣሕዋተይ፣ ቅድም ክትልወጥ ኣለካ። ኣተሓሳስባኻ ክቕየር ኣለዎ፣ ኣከያይዳኻ ክልወጥ፣ ልብኻ ክልወጥ ኣለዎ፣ ክትምለስ ማለት እዩ። ወላ ኣብ ቤት እግዚኣብሔር እናሃለና ከለና፣ ኣብ ቤት እግዚኣብሔር ኣለና እናበልና ከለና፣ ብዙሕ ግዜ ኣነባብራና ገና ብድሕሪት ዘሎ፣ ገና ልብናን ሓሳብናን ኣብ ዓለም ስለ ዘሎ እዩ። ኣብቲ መዝገብካ ዘለዎ ኣብኡ ልብኻ ኣሎ እዩ። ነቲ ኣብ ሰማይ ተሰቐለ ወይ ከዓ ኣብ ሰማይ ዘሎ ሓሳብ ሕሰቡ ኢሉ። እቲ ኣብ ክርስቶስ የሱስ ዘሎ ሓሳብ ኣብ ሰማይ ዘሎ ንዑ ሕሰቡ፣ ነዚ ኣብ ምድሪ ዘሎ ኣይኮነን ኢሉ ኣብ ቆሎሴ። ዝገርመኩም ቅተልዎ ኢሉ፣ ነዚ ምድራዊ ነገር ቅተልዎ፣ ኣብ ሰማይ ዘሎ። ልብኻ ኣብ ሰማይ ተሎ ናይ ሰማይ ትሓስብ። ልብኻ ኣብ ዓለም ተሎ ናይ ዓለም ትሓስብ። ልብኻ ኣብ ገንዘብ ተሎ ናይ ገንዘብ ትሓስብ። ልብኻ ኣብ ዝተፈላለየ ነገር ተደኣ ኣሎ ኮይኑ ብኡ ይተሓዝ እሞ ኣካይዳኻ ኸዓ ብኡ ይቕረጽ ማለት። ሰብ ከምቲ ዝሓስቦ ከምኡ እዩ ይብለና መጽሓፍ ቅዱስ። ኣሕዋተይ፣ ንክርስቶስ ክንመስሎ ይግብኣና። ኣነባብራና፣ ኣገልግሎትና፣ ህይወትና ኩሉ ማእከላይ ክኸውን ዝግብኦ የሱስ ጥራይ እዩ። ክንስዕቦ ዝግብኣና የሱስ ጥራይ እዩ። ኣካይዳና ንመን ክንመስል ከም ዝግብኣና ንየሱስ ጥራይ እዩ ኣሕዋተይ። ነገር ግን ሓሳብና ክንልውጦ፣ ናይ ቀደም ኣረጊት ዝነበረ ኣተሓሳስባ እናውፃና ሓድሽ ናይ ቃል ኣምላኽ፣ ንቃል ኣምላኻዊ ዝኾነ ኣተሓሳስባ፣ መጽሓፍ ቅዱሳዊ ዝኾነ ሓሳብ ምስ ነእቱ፣ ምስ ንትክኦ፣ ሽዑ ኣነባብራና ይልወጥ። ስለዚ ጳውሎስ እንታይ ኢሉ መስለኩም? ንሕና ግና ሓሳብ ክርስቶስ ኣለና ምስ በለ፣ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ። ንምንታይ መስለኩም? ሓሳብና ሓሳብ ክርስቶስ እዩ ዘለና ኢሉ። ሓሳብ ክርስቶስ ዘለዎ ሰብ፣ ሓሳብ ልቢ ክርስቶስ ዘለዎ ሰብ ንክርስቶስ ይመስል። ኣተሓሳስባና ከይተለወጠ ትፈልጡ ዲኹም? ቅድሚ ክልተ መዓልቲ ይኸውን ኣሕዋትና ኣብ ገለ ዓዲ ዝሰርሕዎ መንፈሳዊ ድራማ ንእሽተይ ይርኢ ነይረ። ትማሊ መዓልቲ ዕረፍቲ ስለ ዝነበርና ኣብ ገዛ ክርኢ ከለኹ እቶም ኣሕዋትና እግዚኣብሔር ብርኽ የብሎም ብዛዕባ ኣከዳድና ይዛረቡ ነይሮም። ርኢኹሞ ትኾንኩም ኣይፈልጥን እየ። ብዛዕባ ኣከዳድና ደቂ ኣንስትዮ ኣብ መርዓ ክኸውን ከሎ ከመይ ክኸውን ከም ዝግብኦ ኢሎም ኣብነት እናሃቡ ይምዕድወን ነይሮም። ማሰ እናበሉ። ዝገርመኩም ግን ልቢ ከይተለወጠ፣ ዝገርመኩም ልቢ እዩ ክልወጥ ዘለዎ ማለት እዩ። ልቢ እንድሕር ተለዊጡ እግሪ ክልወጥ እዩ። ኣብቲ ልብኻ ዘለዎ፣ ኣብቲ መዝገብካ ዘለዎ፣ ኣብኡ ኣሎ ልብኻ። ኣብቲ መዝገብካ ዘለዎ፣ ልብኻ ኣብ ዓለም ተሎ ኮይኑ እግርኻ ኣብ ዓለም ኣሎ። ምናልባት ኣብ ቤት እግዚኣብሔር ስለ ዘለኻ ፊዚካሊ ከይመስለኩም፣ ኣምላኽ ልቢ እዩ። ልብኻ ኣብ ገንዘብ ተሎ ኮይኑ ኣብኡ ኣለኻ ማለት እዩ። ስለዚ እምበኣር ሎማዓንቲ ጳውሎስ እንታይ ኢሉ መስለኩም? ንሕና ግና ሓሳብ ክርስቶስ ኣለና ኢሉ። ስለዚ ድማ ከምቲ ኣነ ንክርስቶስ፣ ሓሳቡ ዝተለወጠ ሰብ ንክርስቶስ እዩ ዝመስል። ሎማ ሓሳብና ኣበይ ኮን ይህሉ ኸውን? ልብና ኣበይ ኮን ህሉ ኮን ኣይፈልጥ። ልብና ብምንታይ ተታሒዙ ኣሎ? ልብና ዝሓዞ፣ መዝገብና ዝሓዞ ኣብኡ ኣሎ እግርና። ዝገርመኩም ምናልባት ስትራግል ንገብር ዘለና፣ ዝዋቕዓና ዘሎ ንክርስትና ከይንነብር ልብና ስለ ዘየለው እዩ። ሎሚ ልብና ንምለሶ ኣሕዋተይ። ትማሊ ምስ ሓደ ሓው እውን ከምኡ ናይ ትማሊ ነበረ ዕረፍቲ መቸም ጽቡቕ እንድዩ። ኣጋጣሚ ተረኺቡ ቴሌፎን ክዛረብ ከለኹ ይብለኒ ነይሩ። ሎሚ ተመለሱ ዝበሃል ትምህርቲ እስካ ዘይንሰምዕ ነውሕ። ዝገርመኩም ከምዚ ኦልድ ፋሽን ተቆጺሩ ኢሉ ዝገርመኩም ጠፊኡ ስለ ዘሎ ሰብ እዩ። እንድሕር ጠፊእኻ ኣለኻ ኮይንካ ከም ጠፋእካ ኣይትፈልጥን ኢኻ ማለት እዩ። ሓሳብና ኣብ ካልእ ስለ ዘሎ ጠፊእና ምህላውና እውን ዝገርመኩም ጠሚኻ ከም ዘለኻ እንድሕር ዘይትፈልጥ ኣለኻ ኮይንካ ሓሚምካ ኣለኻ። ከይበልዓኻ ነዊሕ ጌርካ ግን ከም ዝጠመኻ ዘይፈለጥካ ኣይፍለጠካ እንተሎ ኮይኑ ሓሚምካ ኣለኻ። ሄልዚ ኣይኮነን እዚ። ምኽንያቱ ክጠምለካ ክስምዓካ ኣለዎ። እዞም ዓበይቲ ዝሓምዎ ሕማም ኣሎ። እንታይ ኢሎሞም ትለኩም ንሳቶም? እንተ ደኣ ጠምዮም ወላ ኣይስምዖም እዩ። ምኽንያቱ ኣእምሮኦም ካብ ከብዶም ወይ ከዓ ካብዚ ጠምዩ ከም ዘሎ መልእኽቲ ስለ ዘይሓልፍ ምግቢ ተዘይሂብካዮም ኣይበልዑን እዮም። ምኽንያቱ ጠምዮም ምህላዎም ኣይፈልጡን እዮም። ብጥሜት ክሞቱ ይኽእሉ። ዝገርመኩም ማይ ከም ዝጸሙ ኣይፈልጡን። ምኽንያቱ ኣካላቶም ጸሚኡ ከም ዘሎ ኣእምሮኦም ኣይፈልጥን እዩ። ስለዚ እዚ ኮሚኒኬሽን እዚ ተሰይሩ ስለ ዘሎ ምሕማም ዝገርም ክርስትያን ወዲቑ ከም ዘሎ ደኺሙ ከም ዘሎ እንድሕር ዘይፍለጥ ኣሎ ኮይኑ ጠፊኡ ስለ ሓሚሙ ኣሎ ማለት እዩ። እምበኣር ቅዱሳን ኣሕዋተይ፣ ክርስትና ግን ኣበይ ይጅመር መስለኩም? ንክርስቶስ ምስዓብ። ንዓና ዝጸዋዓና መጽሓፍ ቅዱስ ዓንተይ ኣንቢበልኩም ነይረ። ነዚ ኢኹም እተጸዋዕኩም እያ ትብል እታ ቃል። ነዚ ኢኹም እተጸዋዕኩም፣ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኢሉ። ሕጂ ጻውዒትና መሰረቱ ነዚ ኢሉ፣ ንክርስቶስ ኣሰር ኣሰሩ ክንስዕብ። ስለዚ ጳውሎስ ኣብ ፊልጲ 2:5 እንታይ ኢሉ መስለኩም? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ምኽንያቱ እቲ ሓሳብ ከይተለወጠ እግሪ ኣይልወጥን እዩ። ደሓር ይነግረና፣ ንሱ ማዕረ ኣምላኽ ክነሱ፣ ነቲ ማዕረ ከም ኣምላኽ ምዃኑ ከም ምምንዛዕ ከይረኣዮ ባርያ ከም ዝኾነ፣ መልክዕ ባርያ ወሲዱ እውን ክሳዕ መስቀል ከም ተኣዘዘ መጽሓፍ ቅዱስና፣ እዚ ሓሳብ እዚ ሃለኹም እሞ ንሱ ምስ ሃለወካ ብኡ ምስ ተመላእኻ ትሕት ትብል ማለት እዩ። ሓሳብ ክርስቶስ ይህልወካ እሞ ከማ ክርስቶስ ትነብር፣ ንክርስቶስ ትመስል፣ ኣሰር ኣሰሩ ትስዕቦ። ኣሕዋተይ፣ እምበኣር ሎሚ ኣነ ንስኻትኩምን ሽግርና ልብናን ሓሳብናን ኣበይ ከም ዘሎ ንመርምሮ። ልብና ኣበይ ኣሎ? ኣብቲ ልብኻ ዘለዎ፣ ኣብኡ ኣሎ መዝገብካ። ኣብቲ መዝገብካ ዘለዎ ኣብኡ ልብኻ ኣሎ። ሎሚ ልብና ኣበይ ኣሎ? ሓሳብና ብምንታይ ተታሒዙ ኣሎ? ቅዱሳን፣ እቲ ሓሳብ ስጋ ኢሉ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ። ዝገርመኩም ሓሳብ ስጋ ንሕጊ ኣምላኽ ክግዝኦ ኣይክእልን እዩ። ኣብ ውሽጥና ሓሳብ ስጋ እንተ ደኣ ኣሎ ኮይኑ ስቲል እታ ሒዝና እንተ ደኣ ንሕጊ ኣምላኽ ክንግዛእ ሓይሊ የብልና። ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን ኢሉ። ቅዱሳን፣ እንታይ ክብል ደልየ ምስልኩም? ንክርስቶስ ክንመስለሉ እንኽእለሉ መገዲ ኣተሓሳስባና፣ ልብና ክልወጥ። ክርስትና ናይ ልቢ ለውጢ እዩ። ክርስትና ከም ዘለኻዮ ጽቡቕ ኣለኻ፣ ጽቡቕ ዘየለኻ ከለኻ ጽቡቕ ኣለኻ እናተባህለ ዝኽየደሉ ኣይኮነን። ክርስትና ናይ ዘለኣለም ህይወት ሰብ ክንህልዎ ምእንቲ፣ ሓደ መዓልቲ ኣብ ቅድሚ ኣምላኽ ቀሪቡ ድሕነት ከም ዘለዎ ዘረጋግጽ መገዲ ደኣ እምበር ኣብዚ ምድራዊ ነገር ጥራይ ተኣኪብካ እትሓልፈሉ ኣይኮነን ኣሕዋተይ። ኣብዚ ምድሪ እዚ ተኣኻኺብና፣ ናይ ሮሜ ጸሓፋይ ከምዚ ኢሉ ጳውሎስ፣ እቲ ኣምላኽ ዝንእዶ እዩ ንኡድ ኢሉ። እቲ ብልቡ ኣይሁዳዊ ንሱ እዩ ኣይሁዳዊ ኢሉ። ዝገርመኩም ኣምላኽ ክርእየና ከሎ ሎሚ ከምዚ ንሓስብ ኮንኾን ንጽልን ንምህለልን። ዝገርመኩም ኩላህና ኣምላኽ ክርእየና ከሎ ሎሚ ንግሆ ኣመንቲ ክብለና፣ ናይ ልቢ ኣመንቲ ዝደሓኑ፣ ሓቀኛ ድሕነት፣ ክዳውንቶም ሓጺቦም ብደም እቲ ገንሸል ዘጻዕደዉ ክብለና። ዝገርመኩም ኣብ ቤት እግዚኣብሔር ሓደ መዓልቲ ይብለና እቲ ንጉስ መጺኡሲ ሓደስ ክዳን መርዓ ዘይተኸድነ ነይሩ ኢሉ። ሎሚ ጎይታ ኣብ ማእኸልና ተዝመጽእ ብደም ትገንሸለ ክዳኑ ከይሓጸበ ከየንጸሀ ስቕ ኢሉ ዘሎ ንኾን ህልወና ኾን ተሓዋዊሱ ዝኸደ። ኣሕዋተይ ኣብ ምድሪ ንሃብትም ንድከ ይሃለወና ኣይሃለወና መጽሓፍ ቅዱስ ናይ ዘለኣለም ህይወት እዩ የሱስ ክርስቶስ ክበና መይቱ። ስለዚ እቲ ዝዓበየ ናይ ጎይታ ህያብ ብዛዕባ ናይ ሰማይ እምበር ናይ ምድሪ ኣይኮነን። ንሕና ኣብ ሰማይ እያ ዘላትና ሃገር ኣሕዋተይ። ንዓኻ ኢና ተስፋ ንገብር ዘለና። ኣብዚ ምድሪ ተዝኸውን ኣማራፂ ኣለና ኣሕዋተይ። ከምዚ ሎሚ ሎሚ ሓንሳብ ሓንሳብ ክርስትያናት ከይተረዳኣና ንወንጌል ኪኖ ንኸይድ እሞ ክርስትና መህብተሚ፣ ክርስትና መህብተሚ ከይመስለኩም ቀንዲ ኣርእስቱ። መህብተሚ እግዚኣብሔር ዝባርኽ ኣምላኽ እዩ። ነገር ግን እግዚኣብሔር መሰረቱ ኣሰር ኣሰር ክርስቶስ ምእንቲ ክንስዕብ እዩ ጸዊዕና። ናይ ዘለኣለም ህይወት ምእንቲ ክህልወና እዩ ጸዊዕና ኣሕዋተይ። ኣይንዘንግዓዮ ኢና። መሰረቱ እግዚኣብሔር ምድራዊ ተዝኸውን ነይሩ እግዚኣብሔር ነገሩ ናይ ምድሪ ነገር እግዚኣብሔር ማና ከውርድ ይኽእል እግዚኣብሔር። ደቂ እስራኤል ጠሚና ምስ በሉ ማና ሂቡ። ስጋ ደሊና ምስ በሉ በፍንጮም ክሳብ ዝወፅእ ስጋ ሂብዎም እግዚኣብሔር። እግዚኣብሔር ሃብታም እዩ። ነገር ግን እግዚኣብሔር ዕላሙ ዘለኣለማዊ እምበር እዚ ሓላፊ ምድራዊ ጥራይ ኣይኮነን ኣሕዋተይ። ስለዚ በዚ ምድራዊ ነገር ጽዋዓ ኣምላኽ ክንውስኖ ኣይግባኣናን እዩ። ኣብ ፊልጵ 4:8 ጳውሎስ እንደገና እንታይ ኢሉ መስለኩም? ብዝተረፈስ ኣሕዋተይ ኢሉ ሓቂ ዘበለ ራእዩ ውሑጅ ኣተሓሳስባና ራእዩ ውሑጅ ርዝነት ዘበለ ዘለዎ ዘበለ ቅኑዕ ዘበለ ንጹህ ዘበለ ተፈታዊ ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኾይኑ ገለ ንእደው እንተኾይኑ ብኡ ሕሰቡ። ንዕኡ እንድሕር ትሓስብ ኣላ ኮንካ ንዕኡ ኢኻ ትነብር። ሪኢኹም ኣሕዋተይ? ዘይሓቂ ትሓስብ ተለኻ ኮይንካ፣ ዘይቅኑዕ እንተ ደኣ ኮይኑ፣ ዘይንጹህ እንተ ደኣ ኮይኑ፣ ተፈታዊ ዘይኮይኑ፣ ወረ እንተ ደኣ ሕማቕ ወረ ኮይኑ፣ ሓሜት ኮይኑ፣ ክፍኣት ኮይኑ፣ ሓጢኣት ኮይኑ፣ በዚ ተታሒዝካ ተለኻ ኮይንካ እግርኻ ኣብኡ ትረኽቦ። ሪኢኹም ኣሕዋተይ? ስለዚ ጳውሎስ እንተ ደኣ ኢሉ በዚ እሞ ሕሰቡ እግርኹም ኣብኡ ክትረኽብዎ ኢኹም ኢሉ። ቅዱሳን ናህና ጎይታ ክንስዕቦ ዝግብኣና ጎይታ ብኹሉ ከምዚ ኣነ ንስኻትኩም ንፍተኖ ሓጢኣት ተፈቲኑ እዩ። ብመከራ ሓሊፉ እዩ። ስለዚ ናይ ዕብራውያን ጸሓፊ ከምዚ ኢሉ 4:15 ደጊም ብዘይ ሓጢኣት ብኹሉ ከምዚ ከማና እተፈተነ እምበር ክድንግጸልና ዘይክእል ሊቀ ካህን የብልና እናበለ ይቕጽል። ዝገርመኩም ብኹሉ ከምዚ ከማና ዝተፈተነ እዩ። ስለዚ ንሱ ክረድኣና ይከኣሎ እዩ ይብል። ንሱ ተፈቲኑ እዩ እሞ ክረድኣና ይከኣሎ እዩ። የሱስ ክርስቶስ ዝሓለፈ ሰሙን ኢለኩም ነይረ። ንሱ ኣምላኽ ሰብ ስለ ዝኾነ ክልቲኡ ይፈልጦ እዩ። ብናይ ኣምላኽ ፈልጦ ብናይ ሰብ ይፈልጦ እዩ። ስለዚ እቲ ፈተና ንሓልፎ ዘለና ኣምላኽ ይፈልጦ እዩ። ዘይንኽእሎ ነገር ኣይሃበናን እግዚኣብሔር። ካብ ዓቕምና ንላዕሊ ዝኾነ ነገር እግዚኣብሔር ኣይሃበናን። ኣምላኽ ንሱ ክንሓልፎ ንኽእል እናደገፈ እናተሸከመ ከሳግረና ዝኽእል ነገር ይሂብና ኣሕዋተይ። ስለዚ ኣተሓሳስባና ሎሚ ኣበይ ልብና እንታይ ኮነ ይሓስቡ በል ኣሕዋተይ። ጽልኢ ክሓስብ ተዳ ውዒሉ ክነፍቅር ኣይንኽእልን ኢና። ቂም ክንሓስብ እንተ ደኣ ውዒልና ምሉእ መዓልቲ ክርስቶስ ዝገበረትኒ እኮ ክርስቶስ ዝገበረኒ እኮ ኢልና ልብና ደሓር ከመይ ኢልና ምሕረት ንገብር? ልብና ኣበየና። ዋላ እኳ ምሕረት ክንገብር ተደለና ከማን ልብና እምቢ ኢሉ ይሽፍት። ምኽንያቱ ልብና ኣበይ ኣሎ ተልኩም ኣብ ጽልኢ ኣሎ፣ ኣብ ቂም ኣሎ። ቅድም ምሕረት ትሓስብ፣ ሕያውነት ትሓስብ፣ ሓቂ ትሓስብ፣ ተፈታዊ ዘበለ፣ ንጹህ ዘበለ፣ ደሓር ኣተሓሳስባኻ ባዕሉ ምሕረት ክትገብር ትኽእል፣ ሕያውነት ክትገብር ትኽእል ኣሕዋተይ። እስከ ንክርስቶስ ዝመስል ህይወት ገለ ፍሪኡ ኣብ ዕብራውያን 12:14 እንታይ ኢሉ ምስለኩም መጽሓፍ ቅዱስና? እቲ ብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ። ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈልጦን እውን። ዝገርመኩም መጽሓፍ ቅዱስና ሰብ እንተ ደኣ ከይተረድኦ ኣብ ሓጢኣት ኣሎ ኮይኑ ረኣይዎ። ሕጂ ሓጢኣት ክብል ከለኹ እንታይ ማለት እየ? ሓሳቡ፣ ልቡ ብግብሪ ዘይኮነ፣ ብግብሪ ኩላህና ንደክም ኢና። ልብና ግን ኢንቴንሽናሊ ኮነ ኢልና ግን ሓጢኣት ክንገብር የብልናን በል መጽሓፍ ቅዱስ። ኮነ ኢልና። ስለዚ መጽሓፍ ቅዱስ ብዝተረፈ ኣሕዋተየ ኢሉ፣ ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብወን ኢሉ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ ዝጸዋዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳን ኩኑ። ወንጌልና ኣሕዋተይ፣ ወንጌልና ንሕና ዝተቐበልናዮ ወንጌል ናይ የሱስ ክርስቶስ ወንጌል፣ እቲ ማእከላይ ሓድሽ ኪዳን ዝኾነ የሱስ ክርስቶስ ዝማእከሉ ህይወት እዚ ይመስል። ካብዚ ወፃኢ ዝነብር ሰብ እንተ ደኣ ኣሎ ኮይኑ፣ ይረዳኣዮ ኣይረዳኣዮ፣ ልቡ ኣብ ገለ ኣሎ ማለት እዩ። ልቡ ኣብ ጽልኢ፣ ኣብ ክፍኣት፣ ኣብ ሓጢኣት፣ ኣብ ነውሪ፣ ኣብ ዘይምንጻህ እንተ ደኣ ኣሎ ኮይኑ፣ ኣብኡ እዩ ነብሱ ዝነብሮ ዝረኽባ ኣሕዋተይ። ኣምላኽ ይሓልወና። እስኪ ኣብ ክልተ ከጠቓልለን እየ፣ ግብራዊ ዝኾነ ነገራት እስኪ ከምጻልኩም ክልተ ነገር ከርእየኩም እየ፣ ክልተ ወይ ሰለስተ ነገራት። እታ ሓንቲ ብፈተና ክንሓልፍ ከለና ክርስቶስ ከምቲ ዝበልኩም ዓንተይ ዘንበብኩልኩም ኣሰር ኣሰር ክንስዕብ ክብል ከሎ ኣብ ፈተና ክንህሉ ከለና እውን ኣርኣያ ሓዲግልኩም ምእንታኹም መከራ ጸገብ ብለና። የሱስ ክርስቶስ መከራ ሓሊፉ እዩ ኣሕዋተይ። ሎሚ ኣብ መከራ ተለኹም ኮይንኩም፣ ብመከራ ተሓልፋ ተለኹም ኮይንክን ኣይፈልጥን። እግዚኣብሔር ሓዲግኒ እዩ፣ እግዚኣብሔር ጠንጢኑኒ እዩ ትብሉ ተለኹም ኮይንኩም እግዚኣብሔር ኣይሓደገናን ኣሕዋተይ። እግዚኣብሔር ኣይገደፈናን። መጽሓፍ ቅዱስ ንሱ ባዕሉ ተሰቂዩ፣ ንሱ ባዕሉ ብኡ ሓሊፉ እዩ ይብለና ኣሎ። ስለዚ ኣብ መከራን ኣብ ብዙሕ ጸበባን ክንህሉ ከለና ሽዑ እውን እግዚኣብሔር ምሳና ከም ዘሎ ምልክት እዩ። ሽዑ እውን ንየሱስ ክርስቶስ ክንመስሎ ዝግብኣና ሓደ መገዲ ክነግረኩም ኣሕዋተይ፣ የሱስ ክርስቶስ ሰብ ዘይሓልፎ ጸበባ ሓሊፉ። ጳውሎስ ክዛረብ ከሎ ባዕሉ እንታይ ኢሉ ምስልኩም? እቲ ኣባይ ዝርኤኹሞ ከም ዝረኣኹሞ ዓንተ ወይ ሕጂ እውን ኣባይ ትሰምዕዎ ዘለኹም ገድሊ ኢሉ። ከምኡ ዝበለ እናበጻሓኩም ክርስትና ገድሊ እዩ ኣሕዋተይ። ክርስትና ኣብ መዓልቲ መዓልቲ እናተጋደልና፣ ገርመኩም፣ ክርስትና ገድሊ ኣለዎ፣ ገድሊ። ኣብ ክትሽከመሉ ዝግባእካ ትሽከም፣ ክትጸውረሉ ዝግባእካ ትጸውር፣ ክትሓልፈሉ ዝግባእካ ትሓልፍ። ሳላ ክርስቶስ ምእንታኻትኩም መከራ ድማ ክጸውር እምበር፣ ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም። ዝገርመኩም፣ ብመከራ ክንሓልፍ ከለና፣ ጸበባ ክንሓልፍ ከለና፣ ብርቱዕ ከቢድ ጸበባ ክንሓልፍ ከለና፣ ብዙሕ ግዜ ኣምላኽ ዝሓደገና ይመስለና። ኣምላኽ ሓዲጉኒ ጠንጢኑኒ ንብል። ጽዮን እውን ከምኡ እያ ኢላ፣ ራሕሪሑኒ እግዚኣብሔር ረሲዑኒ ኢላ። ንሱ ባዕሉ ግን እንታይ ኢልዋ? ኣይረሳዕኩኹን፣ ኣይጠንጠንኩኹን፣ ኣይርስዓካን፣ ከቶውን ዕሽሽ ኣይክብለካን ኢሉ እግዚኣብሔር ባዕሉ ኣሕዋተይ። ኣብ መከራ ስለ ዘለና፣ ብጸበባ ስለ ንሓልፍ ዘለና፣ ኣምላኽ ዝሓደገና ከይመስለኩም። ኣምላኽ ምሳና ከም ዘሎ ሎሚ ንነግረኩም። ኣምላኽ ምሳኻ ስለ ዘሎ፣ ኣብ ጸበባኻ እግዚኣብሔር የሱስ ክርስቶስ ባዕሉ ነዚ እዩ ዝጸውዓካ። ንሱ ኣሰር ኣሰሩ ክስዕብ ምእንታኻ መከራ ጸጊቡ ኢሉ። ኣሕዋተይ፣ ብጸበባ ትሓልፉ ኣለኹም፣ ኣብ ገለ ዶ ሓሊፍኩም ኣለኹም፣ ብሕጂ እውን ክትሓልፉ ትኽእሉ ኢኹም። ኣብኡ ግን ንፈተና ስዒርና ክንሓልፍ ይግብኣና። ኣብቲ ብርቱዕ ጸበባ ክንህሉ ዝግብ ከለና ክንስዕር ምዃንና፣ ሎሚ ክትስዕሩ ምዃንኩም ከበስረኩም ይፈቱ። የሱስ ክርስቶስ ንዓለም ስለ ዝሰዓረ ኣሕዋተይ። ኣብ ዓለም ከለኹም ጸበባ ኣለኩም፣ ግና ኸኣ ኣነ ንዓለም ስዒረያ እየ እሞ ንስኻትኩም ክትስዕሩ ኢኹም ኢሉና። ቅዱሳን ኣሕዋተይ፣ ኣብዚ ምድሪ ከለና ክንሓልፍ ብዙሕ ንኽእል ኢና፣ ብዙሕ መከራ፣ ብዙሕ ስደት ክንሓልፍ ንኽእል ኢና። እዚ ግን ፓርቲ ጻውዒትና ይገርመኩም። ክጽውዓና ከሎ ምስኡ ድማ መከራ ኣሎ ኢሉ። ካልኣይ ጢሞቴዎስ ምዕራፍ 3፣ እቲ ምዕራፍ ብምሉእ ተሪኢኹሞ፣ ካልኣይ ጢሞቴዎስ ብዛዕባ ስደት እዩ ዝዛረብ። ሃዋርያ ጳውሎስ ንጢሞቴዎስ እንታይ ኢልዎ? ጢሞቴዎስ ፈሪሁ ይመስለኒ። ጳውሎስ ብዙሕ ስደት ክመጾ ከሎ፣ ኣብ ኣጋ ሞቱ ከሎ፣ ከምዚ ወላ ክበጽሖ ከይዱ ሲ ፈሪሁ፣ ኣብ ዘለዎ እውን ጳውሎስ ጀጅዩ ጢሞቴዎስ። ጳውሎስ እንታይ ኢልዎ ሽዑ? ኣንታ ጢሞቴዎስ ኢሉ፣ ኣምላኽ ሲ መንፈስ ሓይልን ቅጽዓትን እምበር ፍቕሪ እምበር መንፈስ ፍርሃት ኣይሃበናን ኢልዎ። ዝገርመኩም ክፈርህ ስለ ዝጀመረ። ደሓር ኣብ ምዕራፍ 3 ኢልዎ መስለኩም። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም። ብፍርሃት እግዚኣብሔር ዶ ክትነብሩ ትደልዩ ኣለኹም ኣሕዋተይ? ሎሚ ፍርሃት ኣምላኽ የለን፣ ፈልጦ እየ ሎሚ ኣሕዋተይ። ሎሚ ፍርሃት ኣምላኽ ዝበሃል ሰብ ኣይስበኽን እዩ። ከም ኣርእስቱ ከማን የለን። ዝገርም፣ ከም ኣርእስቲ እዩ ዘየለ። ፍርሃት ንእግዚኣብሔር ኣብቶም ኣመንቲ እንበሃል እንዳ ጴንጠ ጠፊኡ ሎሚ። መጽሓፍ ቅዱስና ግና እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ፣ ፍርሃት እግዚኣብሔር ዘሎ ኣነባብርኦም፣ ፍርሃት እግዚኣብሔር ዘለዎም ሰባት ኩሎም ክስደዱ እዮም፣ ክስጎጉ እዮም ኢሉ። ብፍርሃት እግዚኣብሔር ምንባር የለን። ደፋር ኢሎም ሰብ። ስም ኣምላኽ በዚ እናጸውዐ በዚ ክፉእ ዝገብር ሰብ እዩ ዘለና ሎሚ ኣሕዋተይ። ንስም እግዚኣብሔር ዝተለማመደ ሰብ እዩ ዘሎ ሎሚ። ኣብ ቤት እግዚኣብሔር መዝሙር ዝተለማመደ፣ ስብከት ዝተለማመደ፣ ኣገልግሎት ዝተለማመደ ደፋር ትውልዲ። ኣብቲ ናይ እግዚኣብሔር ህልውና ፍርሃት ቅዱስ ፍርሃት ኣሎ ኣሕዋተይ። ኣብ ኣጸዱ ክትመጽእ ከለኻ እግዚኣብሔር ኣሎ፣ ይርኢ ኣሎ እግዚኣብሔር። ሎሚ ግን ከምኡ ኣይኮነን። ኣብቲ ህልውና ናይ እግዚኣብሔር ደፋር ዝኾነ ትውልዲ ኣሎ። ካብ ሰበኽትና ጀሚርካ ክሳብ ኩላህና ደፋር ትውልዲ። ፍርሃት እግዚኣብሔር እዩ። ግናኸ እቶም ብክርስቶስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም፣ ክጽረፉ እዮም፣ ክሕመዩ እዮም፣ ክጽልኡ እዮም። እቶም እኩያት ሰባትን ጠበርትን ግና እናሰሓቱን እናሰሓቱን ናብ ዝገደደ ፍርዲ ክበጽሑ እዮም። ጎይታ ሓልወና። መጽሓፍ ቅዱስና ኣብ ክርስትና ክርስትያን ምዃን ፈተና ኣለዎ። ክርስትያን ይፍተን እዩ። ብጸበባ ክትሓልፍ ይከኣል እዩ ኣሕዋተይ። ኣብ ብርቱዕ መከራ ክትህልው ትኽእል ኢኺ። ጸቢብኪ ክህሉ ይኽእል እዩ። ስለዚ ድማ ስብከትና ምስኡ ስለ ዘይተሓሓዝ፣ ጽቡቕ ኣለኻ፣ ኩሉ ነገር ጽቡቕ እዩ ስለ ዝበሃል ዘሎ፣ እሞ ኣነ ሓዲግኒ ትብል ዘሎ ኮይንካ ኣይፋልክን፣ እግዚኣብሔር ምሳኺ ኣሎ። ኣብቲ ጸበባኺ እግዚኣብሔር ክሽከመኪ፣ ምስ ጸበበኪ ክጸቦ እዩ፣ ንሱ ክጸረኪ እዩ፣ ንሱ ምሳኺ ኣይሓደገክን። ንስኻ እውን ከምኡ ጸቢብካ እንተ ደኣ ኣሎ ኮይኑ፣ ሓወይ ሓብተይ፣ እግዚኣብሔር ምሳኻ እዩ። ኣሕዋተይ፣ ብፍርሃት ኣምላክ ክንነብር ከለና ክጸበና ይኽእል እዩ። ክንስደድ ንከኣል እዩ። መከራ ክንሓልፍ ይከኣል እዩ። መጽሓፍ ቅዱስ እዩ ከምኡ ዝብል ዘሎ። እቶም ብፍርሃት ክርስቶስ፣ ብፍቓድ ኣምላኽ፣ ከምቲ ናይ እግዚኣብሔር ሓሳብ ብክርስቶስ ብፍርሃት እግዚኣብሔር ዝነብሩ ይስጎጉ። ሃዋርያት ሰጊጎም፣ ሃዋርያት ተሰይፎም፣ ጸቢብዎም ብብዙሕ መከራ። ጳውሎስ ግርም እዩ ዝብለኒ። ካልኣይ ቆሮንጦስ ተሪኢኹሞ፣ ትምክሕቱ ንባዕሉ ስደት እዩ። ስደት እንድሕር ዘይብልና መንፈሳዊ ነገርና ተበላሽዩ ኣሎ። ትፈልጡ ኢኹም። ስደት ክመጻና ከሎ፣ መከራ ክመጻና ከሎ፣ ሰባት ክጸሉና ከሎ፣ ብዙሕ ነገር ክመጽእ ከሎ እንድዒ ኣይፈልጥን። ብዙሕ ብዛዕባና ክበሃል ከሎ፣ ክውረ ከሎ፣ ጎይታ ከምዚ ኢሉ፣ ኣብቲ ጥሉል ከምዚ ዝኾነ፣ ኣብቲ ግን ንሕና እቲ ንቑጽ ኢና። ንየሱስ ክርስቶስ ኣሳዲዶሞ እዮም፣ ቀቲሎሞ፣ ክሳዕ ሞት ከኣ ተኣዚዙ፣ ግና ከስዒርዎ ሓሊፉ። ከምቲ ንሱ ዝሰዓረ ንስኻ እውን ክትስዕር ኢኻ፣ ንስኺ እውን ክትስዕሪ ኢኺ። እምበኣር ንሱ ዝጸውዓኪ፣ ዝጸውዓኪ ኣሰር ኣሰሩ ክትስዕቢ፣ ብመከራ ክትሓልፊ ከለኺ ስዒርኪ ክትሓልፊ ምእንቲ እዩ ሓፍተይ። ስዒርካ ክትሓልፍ ምእንቲ እዩ ሓወይ። ኣብ ፈተና እውን ንእመኖ፣ ንእመኖ። ክርስትያን ምዃና ንእመኖ፣ ኣብ ኣገልግሎት ንእመኖ፣ ኣብ ትጉያ ንእመኖ። እናሓልፎ ሓውካ ብርቱዕ እንተኾነ ንእመኖ፣ ደው ንብል። መጽሓፍ ቅዱስና ኣብ ማቴዎስ 4:1፣ ሽዑ መንፈስ፣ እቲ ክንስዕቦ ዝግብኣና ጎይታ የለኩም። ንሕና ክንስዕቦ ዝግብኣና ማእከላይ ሓድሽ ኪዳን የሱስ ክርስቶስ እዩ። ካልእ ሃለው መለው የብልናን። መጽሓፍ ቅዱስ እቲ ክንስዕቦ ዝግብኣና፣ ከነምልኾ ዝግብኣና፣ ማእከላይ ናይ ህይወትና ክኸውን ዝግብኦ የሱስ ክርስቶስ ዝገደፈልና ሓደራ ኣሰር ኣሰር እዚኣ እያ። ሽዑ መንፈስ ንየሱስ ይብለና ብዲያብሎስ ክፍተን ናብ በረኻ ኣውፅኦ። ቅድሚኡ መዓልቲ መንፈስ ቅዱስ ምስ ተመልአ፣ ብኡ ዝሰመርኩ ፍትው ወደይ ንሱ እዩ ምስ ተባህለ፣ ሽዑ እንታይ ገይርዎ? መንፈስ ቅዱስ ንማንም ሰብ ባዕሉ ኣይፍትንን እዩ። ክብሪ ንኣምላኽ። ኣምላኽ ንባዕሉ ኣይፍትንን እዩ። ኣምላኽ ግን ኣሕሊፉ ክበና ክትብሎም እግዚኣብሔር እዚ እስኪ ረኣዮ። ምኽንያቱ እምነትና ክፍተን ስለ ዘለዎ። ሓቂ ድዩ ሓሶት? ናይ ሓቂ ዲና ንእመኖ ዘለና ወላሲ ንግዜ ኢና? ብብዙሕ መከራ ክንሓልፍ ክጸብበና ከሎ ደጊም ብዘይ ሓጢኣትሲ ብኩሉ ከምዚ ከማና ዝተፈተነ ብድኻምና ክድንግጸልና ዝኽእል ዘይክእል ሊቀ ካህናት የብልናን እዩ ዝብል። ሊቀ ካህናት ናህና የሱስ ክርስቶስ ማለት እዩ። ከምዚ ከማና ባዕሉ ንሱ ብዲያብሎስ ክፍተን ናብ በረኻ ዝተመርሐ ወዳ ብዲያብሎስ ን40 መዓልትን 40 ለይትን ዝተፈተነ ብርቱዕ መከራ ዝሓለፈ እዩ። ኣብ ጌተሰማኔ ክሳብ ሞት ዝተጨነቐ፣ ኣዝዩ ዝተጨነቐ፣ ነፍሰይ ትጭነቕ ኣላ ዝበለ ንሱ ዝሓለፎ እሱ እዩ ኣሕዋተይ። እዚ ሓሊፉ ጎይታ ክጽሊ ከሎ ዝሓለፈ እዋን ሓደ መዓልቲ ኢለኩም ኣለኹ። ካብቲ ዝነበሮ ጭንቀት ዝተላዕለ ረሃፁ ከም ደም እብለና። ደም እንተ ደኣ ተበቲኹ ኣብዚ ርእስኻ ዘሎ መንትሪ ካብ ጭንቀት ተላዕለ እንድሕር ደኣ ተበቲኹ ኢሎሞ ደም ኢኻ ተንጥብ። የሱስ ክርስቶስ ኣዝዩ ተጨኒቑ ከም ሰብ ኣብ መንጎ ሞትን ህይወትን ኮይኑ ተጨኒቑ ኣሕዋተይ። ጭንቕ ኢልዎ ኣዝዩ ኣነን ንስኻትኩምን ከምኡ ናይ ጌተሰማኔ ህይወት ትሓልፍ ትህሉ ትኸውን፣ ትሓልፍ ትህልው ትኾኒ። እግዚኣብሔር ግን ምሳኻ እዩ። ኣብቲ ፈተናኻ ንእግዚኣብሔር ተኣመኖ፣ ኣብቲ ጸበባኺ ንእግዚኣብሔር ተኣመንዮ። ብእምነት ደው በል። ንክርስቶስ እንመስሎ ሓደ መገዲ ኣሕዋተይ፣ ኣብ ጸበባና ደው ንብል፣ ሽዑ እነገልግሎ፣ ሽዑ እንጎይ፣ ሽዑ እንምስክር። ምኽንያቱ የሱስ ክርስቶስ ናህና ኣብነት፣ ናህና ምሳሌ ንሱ እዩ ኣሕዋተይ። ቀዳማይ ጴጥሮስ 1:6ን 7ን ከምዚ ኢሉ፣ ቅልጥፍ ኢለ ክጎይ እየ። እቲ ምፍታንኩምን እምነትኩምን ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብሲ እንተ ኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጎሱ ኢኹም። ዝገርመኩም ብፈተና ክትሓልፍ ከለኻ ከምቲ ወርቂ ብሓዊ ዝኹላዕ ከምኡ ኢኹም ትኹልዑ ይብል ኣሎ ኣሕዋተይ። ህዝቢ ኣምላኽ ብፈተና ክትሓልፉ ከለኹም፣ ብፈተና ክንሓልፍ ከለና፣ ብመከራ ብጸበባ ክንሓልፍ ከለና፣ ከምቲ ወርቂ ብሓዊ ዝፍተን ንፍተን ኣለና ማለት እዩ። ፈተና ከጥፍኣካ ኣይመጽእን እዩ። ፈተና ከጥፍኣካ ኣይመጽእን። ንግዜኡ እኳ ተሰዓርካ እንተመሰልካ፣ ንግዜኡ እኳ ዝወደቅክ እንተመሰልኪ፣ ነገር ግን የሱስ ንዓለም ስዒርዋ ኣሕዋተይ። ንስኺ ድማ፣ ንስኻ ድማ ከምቲ ወርቂ ብሓዊ ዝሓለፈ ተኾሊዕኻ፣ ጸቢቕካ፣ ብሓጎስ ክትስዕሮ ኢኻ ይብለካ ኣሎ መጽሓፍ ቅዱስ ኣሕዋተይ። ብፈተና ምሕላፍ መጽሓፍ ቅዱሳዊ እዩ። ብፈተና ምውዳቕ እዩ ዘይመጽሓፍ ቅዱሳዊ። የሱስ ክርስቶስ ናህና ኣብነት ብብርቱዕ ፈተና ክሓልፍ ከሎ ዝተዓገሰ ዝሰዓረ እዩ እሞ ንስኻ እውን ምሰሎ። ኣብ ኢሳያስ 48:10 ሓንቲ ጥቕሲ ካብ ብሉይ ኪዳን ከንብበልኩም። እንሆ ኣምላኽካ ኢሉ። ግናኸ ከም ብሩር ኣይኮነ፣ እንሆ ኣምከኩኻ፣ ሶሪ፣ እንሆ ኣምከኩኻ፣ ግናኸ ከም ብሩር ኣይኮነን፣ ኣብ እቶን ጸበባ ተዓዘብኩኻ ኢሉ። ኣብ እቶን ጸበባ ተለኻ ሎማዓንቲ እግዚኣብሔር ይዕዘበካ ኣሎ። እግዚኣብሔር ይርእየካ ኣሎ። ኣብኡ እውን እሙን ኩን፣ ኣብኡ እውን ተኣመኖ፣ ኣብኡ እውን ክብሪ ሃቦ። እንሆ ተዓዘብኩኻ፣ ኣምከኩኻ። ትመክኽ ዘለኻ ሓቂ እዩ፣ ንመክኽ ዘለና ሓቂ እዩ። ግናኸ ከም ብሩር ኣይኮነን፣ ኣብ ጸበባ፣ እቶን ጸበባ ተዓዘብኩኻ። ሎሚ እግዚኣብሔር ይዕዘበና ኣሎ ኣሕዋተይ። ብመከራ ክትሓልፉ ከለኹም ጎይታ ይርእየካ ከም ዘሎ ረኣዮ። ከመይ ከም ግብረ መልሲ ከም ትህብ ጎይታ ይርእየካ ኣሎ፣ ይርእየኪ ኣሎ። ኣጆኻ፣ ክትስዕር ኢኻ። ተስፋ ኣለካ፣ ተስፋ ኣሎኪ። ሰብ ተስፋ ኢና ኣሕዋተይ ንሕና። ኣብ ዕብራውያን 5:8 እንታይ ኢሉ ብዛዕባ ጎይታ መስለኩም? ወዲ እኳ ክነሱ በቲ ተሰቅዮ ስቅያት ምእዛዝ ተማህረ። ራእይዎ ኣሕዋተይ። ፈተና ምእዛዝ ትመሃር የልምጸካ፣ ኣብ ቦስቶ የእትወካ። ሓንሳብ ሓንሳብ እግዚኣብሔር ብፈተና ክሕልፈና ከሎ ትፈልጡ ኢኹም። ብፈተና ስለ ዝሓለፍና ኢና እዚ ዘለና ባህሪ ሎሚ ናተይን ናትኩምን ብብዙሕ ነገር ኣሕሊፉ እግዚኣብሔር ኣብዚ ምጽእና ትፈልጡ ኢኹም። ኣምላኽ ብብዙሕ ነገር እናኾልዐ፣ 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 እናሰርሐ እዩ ኣብዚ ብፂሕና። ንሱ ወዲ እኮ ኾነሱ ኢልዎ መፅሓፍ ቅዱስ። በተሰቅዮ ስቅያት ምእዛዝ ተማህረ። ብስገገላ ትሓልፍ ከለኻ ምእዛዝ፣ ትሕት ምባል ትመሃር። ጳውሎስ እውን ከምዚ ኢሉ፣ ስለዚ ኣባይ ተገልጸ ምግላጽ ብኡ ከይምካሕ ምእንቲ ኢሉ ዝሳቀየኒ መልኣኽ ተዋህበኒ ኢሉ። ምኽንያቱ እንታይ ገብሮ? ቅንዕ ክብል ከሎ ትንክፍ ድንን፣ ምኽንያቱ ትሕት የብሎ፣ እዙዝ ይገብሮ። ቅዱሳን ክርስቲያን ብዝሓለፈ ክሓልፍ ከሎ ሓሊፉ ይመጽእ እሞ ንናይ እግዚኣብሔር ንኽብሪ ኣቕሓ ምእንቲ ከቆሞ እዩ። ብፈተና ትሓልፉ ተለኹም ኮይንኩም እግዚኣብሔር ዘቐመጠልኩም ናይ እግዚኣብሔር ሓሳብ ኣለዎ። ናይ ክብሪ ቦታ ኣለዎ ንዓኺ፣ ናይ ክብሪ ቦታ ኣለዎ ንዓኻ። ኣምላኽ ኣብ ገለ ነገር ከቐምጠካ ስለ ደለየ እግዚኣብሔር ዝሓስበልካ ሓሳብ፣ ሓሳብ ደሓንን ሓሳብ ሰናይን እዩ ኣሕዋተይ። መጨረሻን ተስፋን ናይ እግዚኣብሔር ንዓኻ ሓሳብ ሰናይ እዩ። ብፈተና ስለ ዝሓለፍካ፣ ብጸበባ ስለ ዝሓለፍካ፣ ብመከራ ስለ ዝሓለፍካ፣ እዚ ኣምላኽ ስለ ዝሓደገካ ኣይኮነን፣ ኣምላኽ ምሳኻ ስለ ዘሎ እዩ። ጆን ዌስሊ ዝበሃል ሰብኣይሲ ሓደ መዓልቲ ኢሉሲ ሰሙን ድዩ ክልተ ሰሙንሲ ዝጸረፈኒ ነበረ፣ ዘዋረደኒ ነበረ። ደሓር ክንሳሕ ጀሚሩ። ኣብ መገዲ ፈረሱ እናጋለበ እናኸደ ከሎ፣ "What's happening?" ደሓር ወሪዱ ኣብ መገዲ ኮይኑ ክንሳሕ ጀሚሩ፣ እዳው ዘርጊሑ። ምኽንያቱ ሲ ጸላኢ ዲያብሎስ ሲ የሱስ ክርስቶስ ኣብ ውሽጠይ እናሃለዎ ከሎ ጸረዮ እናኸድኩ ከለኹ ሲ ንምንታይ ዘይዕገርገረ? ንምንታይ ዘይነኸሰኒ? ክነኽሰኒ ዘይፈተነ? ደሓር ሓደ ግና ደንጎላ ኣልዕል ኣቢሉ ሕቆይ ድርዕ መሰበለኒ፣ ተመስገን ከምዚ እየ ዝብል። ምኽንያቱ ስደት ምልክት ኣምላኽ ምሳና ምህላው እዩ። ጸበባ ክትሓልፉ ኣምላኽ ምሳኺ ስለ ዘሎ፣ ስለ ዝሓደገኪ ከይመስለኪ፣ ኣምላኽ ምሳኺ ስለ ዘሎ ከጸልምተኪ ክፍትን ከሎ እግዚኣብሔር ምሳኻ ኣሎ። ኣቶም ስድራ ብጸበባ ክትሓልፉ ከለኹ፣ ብመከራ፣ ብደቅኹም፣ በዚ ጸላኢ ክፍትነኩም ከሎ እግዚኣብሔር ምሳኹም ኣሎ። እግዚኣብሔር ምሳኹም ኣሎ። ኣምላኽ ኣይሓደገኩምን፣ ኣምላኽ ምሳኹም እዩ። ያዕቆብ እንታይ ኢሉ? ኣሕዋተይ፣ በበይኑ ዓይነት ፈተና እንተበጻሓኩም ሲ ንኹሉ ከም ሓጎስ ቁጸሩ። እቲ ምፍታን እምነትኩም ትዕግስቲ ከም ዘገብር ፈሊጥኩም። ዝገርመኩም፣ ምስ ተፈተንካ ትዕግስቲ ዝበሃል ነገር ካብ ውሽጥኻ ተጸሚቑ ይወጽእ። ዕጉስ ይገብረካ። ብመከራን ብፈተናን ክትሓልፍ ከለኻ ካብኡ መንፈሳዊ ነገር እግዚኣብሔር ዘውፅኦ ነገር ኣለዎ። ሓንሳብ ሓንሳብ እግዚኣብሔር ንየሱስ ክርስቶስ ሲ መንፈስ ድማ ብዲያብሎስ ክፍተን ናብ በረኻ ኣውፅኦ መሪሕዎ። በይኑ ግን ኣይሓደጎን። ኣብ ራእይ ዮሃንስ 3:10-21 ከምዚ ኢሉ ጎይታ ባዕሉ፣ "ከምቲ ኣነ እውን ዝሰዓርኩሞ ምስ ኣቦይ ኣብ ዝፋኑ ተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ።" ኣሕዋተይ፣ ሎሚ እምበኣር ንጎይታ በዚ ንምሰል። ብዝኾነ እንተሓለፍና ንጎይታ ንምሰሎ። ብዝኾነ እንተሓለፍና ንተኣመኖ። የሱስ ክስዕር እዩ። ኣብቲ መከራ፣ ኣብቲ ብርቱዕ ጸበባ ከለኹም ንስኻ ምሳይ ኣለኻ በሉ። ምሳይ ኣለኻ በልዎ። ዲያብሎስ ምሳይ ኣሎ፣ ኣይሓደገንን፣ ኣይጠንጠነን፣ ከቶውን ዕሽሽ ኣይክብለንን እዩ። ንኣነ ስዒረ፣ ከምቲ ንሱ ስዒሩ ኣብ ዝፋን ኣቦኡ ዝተቐመጠ፣ ኣነ ኸዓ ክስዕር እየ። ምስ ኣቦ፣ ምስ ወዲ ኸዓ ኣብ ዝፋኑ ክቕመጥ ክህበኒ እዩ። ኣሕዋተይ፣ እዚ ተስፋና። ንክርስቶስ እምበኣር ኣብ መከራ ብምእማንና ብምዕጋስና ንመስሎ። ሓንቲ ድማ ኣብ ማእኸል ኣቢለ ቅልጥፍ ኢለ ብዙሕ እንድዩ፣ እዚኣ ግን ሓንቲ ከምዚኣ ቅልጥፍ ኣቢለ ክሕልፍ ክብለኩም እየ። በምልኾን ኣገልግሎትን ጸሎትን ከኣ ንጎይታ ንመስሎ። ሕልፍ ክብለን እየ እዚአን። ግዜ ስለ ዘይብል በብሓደ ሰሙናት መወሰደለይ፣ ግን ግዜ ይብልናን። በምልኾን ኣገልግሎትን ጸሎትን ንጎይታ ንመስሎ። ቅልጥፍ ኢለ ክብለኩም እየ። ቀዳማይ በምልኾ። ትፈልጡ ኢኹም፣ ኣብ ቤት እግዚኣብሔር ምምልላስ ጎይታ እንታይ ከም ዝገበረ ክርእየኩም እየ። ሉቃስ 4:16፣ ናብታ ዝዓበየላ ናብ ናዝሬት ድማ መጸ ይብለና። ብመዓልቲ ሰንበት ከምቲ ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ። ዝገርመኩም፣ ጎይታ ሰንበት እንድሕር ኮይኑ ኣብ ቤት ጸሎት ኢኻ ትረኽቦ። ጎይታ ሰንበት መዓልቲ ኣብ ቤት እግዚኣብሔር ይኸይድ እሞ ምስ ህዝቢ ኣምላኽ የምልኽ ነይሩ። መጽሓፍ ቅዱስ ከምቲ ልማዱ መጽሓፍ ቅዱሳዊ እዩ። ሎማ ሓንሳብ ሓንሳብ ከይተረዳኣና ኣምላኽ ንምንታይ ከም ዝጸውዓና ኣይንፈልጦን እሞ ብዝተፈላለየ ዝስበኽ ብኢንተርነት ብገለ እናኾነ ሰባት ክጠፍኡ ከለዉ ንርኢ ኣለና። ዝገርመኩም መጽሓፍ ቅዱስና ግና ጎይታ ድማ ብመዓልቲ ሰንበት ከም ልማዱ ኣብ ቤት ጸሎት ኣቶ። ጎይታ ሰንበት ሰንበት ኣብ ቤት፣ ኢንፋክት መዓልታዊ እዩ ዝኸይድ ነይሩ፣ ግን ሰንበት ግን ኣብ ቤት ጸሎት ኣሎ። ከንብብ እውን ተንስአ። ኣብ ቤት ጸሎት ከይዱ ኣክቲቭ እዩ። ምናልባት ሓንቲ ሓሳብ ክበኩም፣ እዚ ቤት ጸሎት ዝብሎ ዘሎ ናይ ኣይሁድ ቤት ጸሎት ኣብ እንግሊዝኛ ሲናጎግ ብሎ። ስለዚ ሓንሳብ ሓንሳብ ኣሕዋትና ኣብ ገለ ርድኢት ከመይ ኢልና ዝርድኦ ሰባት ኣለዉ። ኣሕዋትና መስለኩም ኣብ ሓንቲ ከተማ ሓንቲ ቤተ ክርስቲያን እያ ክትህሉ ዝግባኣ ዝብል እምነት ዘለዎም ኣሕዋትና ወይ ከዓ ከምኡ ዓይነት ምርዳእ ኣሎ ማለት እዩ። እዚ ምርዳእ እዚ ግን ዝገርመኩም ኣይሁዳውያን ሓንቲ ቤት መቕደስ ነይራቶም፣ ነገር ግን ቤት ጸሎት ግን ብኩሉ ነይርዎም። ኣብ ዝተፈላለየ ቦታ ኣብ ከከባቢኡ ቤት ጸሎት ነይርዎም፣ ኣብኡ ከዓ ይእከቡ ነይሮም። ክብርና ኣምላኽ ይኹን። ስለዚ ኣብ ከከባቢና ዘሎ ኣብ ቤት ጸሎት ተኣኪብና ንእግዚኣብሔር ከነምልኾ የሱስ ክርስቶስ ሓደ ረኣያ ሓደ ይገልና ማለት እዩ። ስለዚ ናይ ዕብራውያን ጸሓፊ ኣብ 10:25 ከምዚ ኢሉ፣ እዚ ኸዓ እታ መዓልቲ ትቐርብ ከም ዘላ ኣጸቢቅኩም ትርእዩ ኣለኹም እሞ ንሓድሕድና ንመዓዓድ እምበር ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ትብል ጥቕሲ እዛ ሽምና እያ ትፈልጦ። እዛ ሽምና ባዕላ ሽምና ኣኼባ ኣሕዋት እያ። ኣኼባና ዝብል ዘሎ ኣብ ትግርኛ እቲ ኣኼባ ኣሕዋት እዩ ዝብል፣ ኣብ እንግሊዝኛ እቲ ኣኼባ ኣሕዋት ወይ ከዓ assembly of the brethren ኣይንሕደግ። እቲ ኣኼባ ኣሕዋት ኣይንሕደጎ። ኩሉ መዓልቲ ተራኺብና ሓቢርና ነምልኽ፣ ሓቢርና ንጸሊ፣ ሓቢርና ንመሃለል እምበር ኣኼባ ኣሕዋት፣ ጉባኤ ኣሕዋት ኣይንሕደግ ይብል ኣሎ። የሱስ ክርስቶስ ንዓይ ንዓኻትኩምን ምሳሌ ኣኼባ ኣሕዋት ከይዱ የምልኽ የገልግል ነይሩ ጎይታ። ስለዚ ኣነ ዝገብሮ ዘለኹ መጽሓፍ ናይ ጎይታ ስለ ዝረኣኹ እየ። ንስኻ ትገብሮ ዘለኻ ከዓ ናይ ጎይታ ስለ ዝረኣኻ ኢኻ። ስለዚ ዳዊት እንታይ ኢሉ? ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። ኣብ ቤት እግዚኣብሔር ኣብኡ ናይ እግዚኣብሔር ሓሳብ ስለ ዝኾነ ጎይታ ባዕሉ ከም ልማዱ ሰንበት ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። ቅዱሳን ኣብ ቤት እግዚኣብሔር ተኣኪብና ከነምልኽ ፍቓድ ኣምላኽ እዩ ማለት እዩ። ኣብ ቤት እግዚኣብሔር እንእከበሉ ምኽንያት ሓሳብ የሱስ ክርስቶስ ኣርኣያ ስለ ዝሓደገልና እዩ ማለት እዩ። ንጎይታ ንመስሎ ኣለና። ጎይታ ዝገበሮ ኢና ንገብር ዘለና ንሕና። By the way። ስለዚ ኣኼባና ኣይንሓድግን። ኣኼባና ኩሉ መዓልቲ ከምቲ ገሊኣቶም ልማድ ዝገብርዎ፣ ገሊኣቶም ብዙሕ የኩር ይጠፍኡ ማለት እዩ። መጽሓፍ ቅዱሳዊ ኣይኮነን። ከምቲ ገሊኣቶም ኣኼባና፣ ኣኼባ ኣሕዋት ኣይንሕደግ፣ ጉባኤ ኣሕዋት ኣይንሕደግ። መጽሓፍ ቅዱስ ከምኡ ይብል ኣሎ። ስለዚ ናብ ቤት እግዚኣብሔር ንኺድ ምስ ክርስቶሳዊ ስለ ዝኾነ፣ ጎይታ ስለ ዘርኣየና፣ ካልኣይቲ ብኣገልግሎት ኣብ ቤት እግዚኣብሔር እነገልግሎ ኣገልግሎት ረኣይዎ። ኩላህና ክነገልግል ግባኣና ኣሕዋተይ። ኩላህና ከነገልግል ግባኣና። ንሕና ክንምራሓሉ ክንስዕቦ ዝግባኣና ማእከላይ ናይ ሓድሽ ኪዳን ዝኾነ የሱስ ክርስቶስ ኣብ ቤት እግዚኣብሔር መጺኻ ባዕሉ እንታይ ኢሉ መስለኩም ጎይታ? ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ከሕልፍ እምበር ከገልግልዎ ኢሉ ይመጸን። ኣሕዋተይ ራእይዎ። ኣነ ንስኻትኩም እንከ እንታይ ክንገብር ከነገልግል ኢና ክንመጽእ ዘለና። ካብ ገዛና ክንመጽእ ከለና ከነገልግል ክንመጽእ ግባኣና። ከገልግሉና ጥራይ ክንመጽእ ኣይግባኣናን እዩ። እንታይ ክገብር እኽእል ክንብል ግባኣና ኣሕዋተይ። ከይተረዳኣና እዚ ማሕበር ንኣገልግሎት ተዓጽዩ ተሎ ኮይኑ ክንንሳሕ ኢና ንሕና ኣሕዋተይ። እዚ ማሕበር እዚ ግን ናይ እግዚኣብሔር ቤት እዩ። ኩላህና ከነገልግል ክንመጽእ ግባኣና። ናይ ዳዊት ልቢ እሞ ዘክርዎ። ዳዊትሲ ኣብቲ ቤት ንጉስ ኮይኑ፣ ኣብቲ ኣዳራሽ ኮይኑ፣ ኣብቲ ፓላሶ ማለት እዩ። ኣነስ እምበር ይብል፣ ኣብ ፓላሶ ነብር ኣለኹ። ኣነስ እምበር፣ I am living in a palace። ገርመኩም፣ እቲ ናይ እግዚኣብሔር ታቦት ኣብ ድንኳን እናሃለወ ከሎ፣ ኣነ ገርመኩም፣ ሎሚ ልብና ከመይ ኮን ህሉ ኾን? ኣነ ከገልግል ይግባኣኒ፣ ኣነስ እምበር ስቕ ብል ኣለኹ፣ ኣነስ እምበር ክጎይ ይግባኣኒ፣ ክዝምር ይግባኣኒ፣ ኣሕዋት ክድግፎም ይግባኣኒ። ከምዚ እዚ ልቢ እግዚኣብሔር ኣሕዋት። ንየሱስ ክንመስሎ ግባኣና። የሱስ ንወዲ ሰብ ድማ ኢሉ ከገልግልን ህይወቱ ከገልግል ይመጽእ ጎይታ። ሎሚ እንታይ ክትገብሩ መጺእኩም? ከተገልግሉ ክትመጹ ኣሎ፣ ከገልግል ክትመጽእ፣ ከተገልግል ተዳ መጺእካ እግዚኣብሔር ደገ ይኸፍት እዩ ኣሕዋተይ። ሰብ እንተ ደኣ ዓጺልና ከሉ ኮይኑ ክንሳሕ ኢና ኣለኩም እንዴ? ነገር ግን እግዚኣብሔር ዝኸፈቶ ማንም ልብኹም ኣተሲኹም ምጹ፣ እግዚኣብሔር ክኸፍት ደገ። እንተኾነ ማሕበር ኣምላኽ ትንሳሕ ኢለኩም ኣለኹ። ዘይኮነ ኸ ተዓጽዮሞ ኸዓ፣ ተዓጺናዮ ኸዓ፣ ኣሕዋት ከይተረድኦም ተዓጽዮሞ ኸዓ እግዚኣብሔር ይኸፍቶ። ልብና ግን ኣዳሊና ከገልግል እየ ኣነ፣ ኣነ ከገልግል እየ ተይሉ ሰብ መን ዓጽዎ? መን ክልክሎ? ቅዱሳን እዚኦም ጥራይ ናይ መዘምራን ክኾኑ ኩላህና ክንዝምር ግባኣና ኣሕዋተይ። ኣነ ክዝምር እየ ኣብ ልበይ መዝሙር ኣሎ። መን ይዘምር ኢልዎ ንኤርሚዮ ንክሱ ሓወይ ጥራይ። ኩላህና ክንዝምር ከነገልግል ግባኣና። ኩላህና ኣቱም ቅዱሳን ጎይታ ከገልግል ይመጽእ እዩ። ከገልግልዎ ኣይመጸን። ከገልግልኹም ኣይትምጹ፣ ከተገልግሉ ንዑ። ናይ ሰማይ ኣቦኹም ዘርኣየኩም ማእከላይ ሓድሽ ኪዳን የሱስ ክርስቶስ ከገልግልዎ፣ ከገልግል ኢልኩም ምጹ። ገለ ክገብር እየ። ገለ፣ ገለ፣ ገለ ከገልግል ክመጽእ እየ። ገለ ወላ ተኾነ ወተለኢኹምና ወላ እንተ ደኣ ግን ልብና ተለዓዒሉ ይምጻእ እሞ ንጸሊ ኸዓ እግዚኣብሔር ይኸፍተልና። ኣንቱም ኣንቢበልኩም ነይረ። ኣብ ቤት ጸሎት ኣትዩ ከዓ ከም መጽሓፍ ከንብቡ ሃቡን ኢሎም። ምኽንያቱ ኣክቲቭ እዩ። ኣብ ቤት እግዚኣብሔር መጺኡ ጎይታ ፓሲቭ ኣይኮነን፣ የገልግል። ኣብ ዮሃንስ ምዕራፍ 13 እቲ ክፍሊ ረኣይዎ ኢኹም። ጎይታ ሽጎማን ኣምጺኡ፣ ጨርቂ ኣምጺኡ፣ ደሓር እንታይ ኢልዎም? ኣእጋሮም ምስ ሓጸቦም፣ ኣነ መምህርን ጎይታ ክነሰይ ኣእጋርኩም ካብ ሓጸብኩ ረኣይዎ። ሕጂ ንዓና ኣሕዋት እኳ እዩ፣ ኣኼባ ኣሕዋት እኳ እዩ ዘሎ። ከምቲ ኣነ ኣባኻትኩም ዝገበርኩዎ ንስኻትኩምን ከምኡ ክትገብሩ መርኣይ ሂበኩም ኣለኹ እሞ፣ ከምኡ ኣእጋር ሓደ ሓድኩም ክትሓጽቡ ኩልኻትኩም ክትሓጽቡ። ረኣይዎም ሕጂ ኣሕዋተይ። ዋ፣ ገሊኦም ጥራይ ክሓጽቡ። ኣቱም ቅዱሳን፣ ናትካ የሱስ፣ ናትካ መድሓኒ፣ ዝተቐበልክዮ መድሓኒ ከገልግልዎ እዩ መጺኡ። ከተገልግል ከኣ ንስኻ ምጻእ ሓወይ። ናትካ መድሓኒ፣ ናትካ ጎይታ። እቲ ማእከላይ ሓድሽ ኪዳን፣ እቲ ኣብ ሰማያት ክብርን ዝፋናት ስልጣናት ዝግዝእዎ ጎይታ፣ ንሱ ከገልግልን ህይወት በጃ ብዙሓት ክህብን ይመጽእ እዩ። ንሱ ኸኣ ከምዚ ኢሉ፣ ንስኻትኩም ከኣ ንሓድሕድኩም ተገላገሉ። እገር ምትሕጻብ ጥራይ ድዩ? ኣገልግሎት ጥራይ ኣሕዋተይ። ኩላህና ክንገላገል ግባኣና፣ ክንተሓጋገዝ ግባኣና፣ ክንደጋገፍ ግባኣና። ኩላህና ከነገልግል እዩ ፍቓድ ኣምላኽ ኣሕዋተይ። ኩላህና ሓቢርና፣ ኩላህና ክንዓዪ ከለና እዩ ዝሰልጥ ኣሕዋተይ። ስለዚ ከም ቤተ ክርስቲያን ክንከፍቶ ግባኣና ክፉት ኮይኑ እዩ ዝመስለኒ። ኣነ ግን ከይተረድኣና እንድሕር ተዓጽዩ ኣሎ ኮይኑ፣ ቅዱሳን፣ እዚ ማሕበር እዚ ዋንኡ ጎይታ ይበሃል። እሱ ድማ ኣብ ሰማይ ዝፋኑ ዝሓዘ በይኑ በዓል ስልጣን ማእከላይ ሓድሽ ኪዳን የሱስ ክርስቶስ እዩ። ንሱ ድማ ኩላህና ከነገልግል ዝኸፈተልና ማንም ክዓጽዎ ኣይክእልን እዩ። ኣይግባኣናን ድማ እዩ ኣሕዋተይ። ሓደ መዓልቲ ጎይታሲ እታ ሳምራዊት ምስ መስከረላ፣ መስኪርላ። ደሓር መግቢ ብላዕ ኢሎሞ፣ ጠምዩ ነይሩ መገዲ። ጠምዩን ደኺሙን ምህላው ፈሊጦም ብላዕ ምስ በልዎሲ፣ ኣነሲ ዘይትፈልጥዎ ብልዒ ኣለኒ ኢሎም። ብልዐይሲ ፍቓድ ኣብ ዝለኣኸኒ ክገብር ዕዮ እውን ክፍጽም እዩ። ኣቱም ቅዱሳን፣ ሎሚ ኹን ንዓና ብልዒ እንታይ ይኾን? ንዓና ሓጎስ እንታይ ይኾን ይኸውን? ዘይትፈልጥዎ ብልዒ ኣገልግሎት፣ መንፈሳዊ ኣገልግሎት፣ መንፈሳዊ ብልዒ ኣሕዋተይ። ኣቱም ኣሕዋት ሚስ ንገብር ኣለና። ናህና ሓጎስ፣ ናህና ብልዒ፣ ናህና ዕጋበት ፍቓድ እቲ ንሱ ኸኣ ምግልጋል ንሓድሕድና እዩ ኣሕዋተይ። ካልኣይ ቆሮንቶስ ምዕራፍ 12 ቁጽሪ 15 ጳውሎስ ብዛዕባ ሰብ ቆሮንቶስ ከምዚ ኢልዎም፣ ብመጠን እቲ ኣነ ኣዕዚዘ ዘፍቅረኩም ዶ ንስኻትኩም ኣጉዲልኩም ተፍቅሩኒ ኣለኹም ኢልዎም። ኣነ ኣብ ክንዲ ነፍሳትኩም ብብዙሕ ታሕጓስ ኩሉ ወፍየልኩም፣ ነፍሰይ እውን ክውፍየልኩም እየ። ኣዩ ወንጌልና ኣሕዋተይ። ከምቲ ዘፍቀርኩምኩም ንስኹም ኣየፍቀርኩምንን፣ ፋይን። ኣነ ግን ኣብ ክንዲ ነፍሳትኩም ብብዙሕ ታሕጓስ ባህ እናበለኒ ኩሉ ወፍየልኩም፣ ነፍሰይ እውን ክውፍየልኩም። ወንጌልና እዚ ኣሕዋት፣ ንሓና ዝተምሃርናዮ ወንጌል ኣሕዋት የፍቅሩና ኣየፍቅሩና፣ ይቀበሉና ኣይቀበሉና፣ ብዛዕባና ሰናይ ነገር ይዛረቡ ኣይዛረቡ፣ ኣብ ክንዲ ነፍሳቶም ብብዙሕ ታሕጓስ ብባህታ ዘለና ኩሉ ንውፊ፣ ገና እውን ነፍሰይ ክውፍየልኩም እየ። ወንጌልና እሱ እዩ ኣሕዋተይ። ኣገልግሎት መንፈሳዊ ብልዒ እዩ። ኣገልግሎት ትርጉም ህይወት እዩ። ቅዱሳን ኣሕዋትካ ይቀበሉኻ ኣይቀበሉኻ፣ ብዛዕባኻ ዘለዎም ኣረኣእያ ጽቡቕ ድዩ ሕማቕ፣ ከምዚ ስለ ዝገብሩኒ እንድዮም፣ እዚ ስለ ዝኾኑ እንድዮም፣ ከምዚ ኾነ፣ ክስቶ ዓጸወኒ፣ ክስቶ ዓጸወትኒ፣ ብመጠን እቲ ኣነ፣ ንስኻ ኣፍቅሮም፣ ንስኺ ኣፍቅርዮም፣ ንስኺ ተቐበልዮም፣ ንስኻ ጽቡቕ ተዛረብ፣ ንስኺ ጽቡቕ ተዛረብ። ጳውሎስ ብመጠን እቲ ኣነ ዘፍቀርኩኹም ንስኻትኩም ኣጉዲልኩም ተፍቅሩኒ ኣለኹም። ኣነ ኣብ ክንዲ ነፍሳትኩም ብብዙሕ ታሕጓስ ኩሉ ወፍየልኩም፣ ነፍሰይ እውን ገና ገና ክውፍየልኩም እየ። ቅዱሳን፣ ጎይታ መምህርና እቲ ማእከላይ ሓድሽ ኪዳን እዚ እዩ። በዚ ኢና ኣሰር ኣሰሩ ክንስዕቦ ዝደሊ ዘሎ። ከነመኻኒ ንኽእል ኢና። ክስቶ እንድዩ ከምዚ ገይርኒ፣ ክስቶ ሓሊፋትኒ፣ ከምዚ ገይሮምኒ። ኣየፍቀሩን፣ ኣይተቐበሉን፣ ኣይቀበሉና፣ ኣይቀበሉና፣ ኣይቀበሉና። የፍቅሩና፣ ኣየፍቅሩና፣ ይርሓቁና፣ ኣይርሓቁና፣ ይሃቡና፣ ኣይሃቡና። ንሕና ግና ከምቲ መጽሓፍ ቅዱስ ኣብ ክንዲ ነፍሳቶም ብታሕጓስ፣ ከም ብግዲ ዘይኮነ ስለ ጎይታ ብታሕጓስ ኩሉ ወፍየልኩም፣ ገና እውን ነፍሰይ ክውፍየልኩም እየ። ኣቱም ህዝቢ ኣምላኽ፣ ሎሚ እስከ ተለዓዓሉ። እቲ ማእከላይ ሓድሽ ኪዳን ዝኾነ የሱስ ክርስቶስ ንሱ ከገልግል እዩ መጺኡ። ኣገልግል ከኣ ንስኻ ሓወይ፣ ንስኺ ድማ ኣገልግሊ። እንታይ ኣሎ ብልብኻ? እንታይ ኣሎ ብልብኺ? መን ይዓጺካ? ጎይታ ዝኸፈቶ ማንም ይዓጽ። ንስኻ እተገልግሎ ንሰብ ኣይኮነን፣ ንስኻ እትሪኦ ንሰብ ኣይኮነን፣ ነቲ ማእከላይ ሓድሽ ኪዳን እምበር። ንሓድሕድና ምግባርና፣ ካብዞም ንኣሽቱ ንሓደ ዝገበርኩምሉ ንዓይ ከም ዝገበርኩምለይ ኢሉ ጎይታ። ንኣሕዋት ብምብጻሕና፣ ንኣሕዋት ብምድጋፍና። ትፈልጡ ዲኹም፣ ኣብ ማእከል ማሕበር፣ ማሕበር ዘይፈለጠት ከላ ዝበጽሑ፣ ዘጸናንዑ፣ ዝበጽሑ፣ ዝጎዩ፣ ዝድግፉ ኣለውና። ክብሪ ንኣምላኽ ይኹን። ዝድግፋ፣ ዝበጽሓ፣ ዝጽልያ፣ ዘማልዱ፣ እዚኣ እግዚኣብሔር ዝፈልጦ እዩ ኣገልግሎት ኣሕዋተይ። እንተ ደኣ ሰብ ዝፈልጦ ተዓጽዩ፣ ኣምላኽ ዘይፈልጦ እኹሉን ተረፍን ስራሕ ኣሎ። ዝወደቑ ምትንሳእ፣ ዝደኸሙ ምብርታዕ፣ ዝሓመሙ ምብጻሕ፣ ምጽላይ። እቲ ንጉስ ከኣ፣ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩም ንጎይታ ግበርሉ። ክንሪኦ ከለና ድኹም ከም ክስቶ ዶ ትርእይዎ፣ ከም በረኸት፣ ከም ዳንኤል፣ ከም ዮናስ ዶ ትርእይዎ ትኾኑ ኣይፈልጥን እየ። ከም ጎይታ ረኣይዎ። ንኣይ ከም ዝገበርኩምለይ ብሓቂ እብለኩም ኣለኹ። ገርምኩም፣ ሓደ መዓልቲ ሓሚመ ኣይበጻሕኩምንን፣ ተኣሲረ ኣይበጻሕኩምንን፣ ጠምየ ኣየብላዕኩምንን፣ ጸሚኤ ኣየስተኹምንን። ንሓደ ካብዞም ንኣሽቱ ዘይገበርኩምሉ ንዓይ ከም ዘይገበርኩምሉ እዩ ዝበለ። ኣቱም ኣሕዋት፣ ኣርኣያ ዝኾነና ንሕና ጎይታ ማእከላይ ኪዳን፣ ሓድሽ ኪዳን ዝኾነ የሱስ ክርስቶስ ንሓድሕድና ክንገላገል፣ ንሓድሕድና ኣክቲቭሊ ክንደጋገፍ እዩ። ሎሚ እስከ ኣሕዋት ያለዓዕልዎ ልብኹም። መን ከም ዝዓንቀፈኩም ኣይፈልጥን። ዓንቂፍናኩም ንኸውን ኣይፈልጥን። ነገር ግን ብመጠን እቲ ዘፍቀርናኩም ኣየፍቀርኩምናን ኢልዎም። ኣብ ክንዲ ነፍሳትኩም ብታሕጓስ እናጉረምረምና ኣይኮንናን። ኩሉ ወፍየልኩም፣ ገና ግን ክውፍየልኩም እየ ዝብል ልቢ ክህልወና እስከ ቅዱሳን። ብጸሎት ድማ ንጎይታ ክንመስሎ። ጎይታ ከዓ ጸላያይ ነይሩ ኣሕዋተይ፣ ጸላያይ። ኣጠቓሊለ ክውድእ ደልየ ኣለኹ፣ ግዜ ስለ ዝወሰድኩ። ጸላያይ ነይሩ ጎይታ፣ ይጽሊ። ኣብቲ ክፍሊ ናብ ከረን ወፂኡሲ ነቶም ሰብ ምስ ኣፋነወ ከዓ ኣብለና ንበይኑ ክጽሊ ናብ ከረን ደየበ። ቅዱሳን ሕዙ ሎማዓንቲ ኣምላኽ ንበይንና እውን ክንጽሊ ይደልየና እዩ። ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ከረን ደየበ። ምድሪ ምስ መሰየ ከዓ ኣብኡ በይኑ ነበረ። ሎሚ ኣሕዋተይ በይንና ምዃን ዝበሃል ኣሎ። በይንና ኮይንና ክንጽሊ ይግብኣና። ናይ በይንና ህይወት ተለዓለና ኮይኑ ዝገርመኩም ንጎይታ ክንመስሎ፣ ፍቓዱ ክንፈልጥ። ሓደ ሰብኣይሲ ኣብ ቻይና ኣብ ክፉእ ዝኾነ ቤት ማእሰርቲ ኣሲሮሞ ብርቱዕ ስራሕ እናሰርሐ ከሎ ኣማኒ ስለ ዝኾነ ደሓር ይጽሊ ነይሩ። እናጸለየ ከሎ እንታይ ኢልዎ? ሓደ ተስፋ ክቑርጾ ስማዕ እንዶ ኢልዎ። ብጸሎት እኳ ካብዚ ቤት ማእሰርቲ ትወጽእን ኢኻ ኢልዎ። ኣይፋለይን፣ ኣነ ደኣ ካብ ቤት ማእሰርቲ መዓስ ኮይነ ክወጽእ ዝጽሊ ዘለኹ ኢልዎ። እንታይ ደኣ ተበለስ? ፍቓዱ ክፈልጥ ጥራይ ኢልዎ። ፍቓዱ ክገብር። ቅዱሳን፣ ኣብ ህይወትና ፍቓዱ ክንፈልጦ ኣሕዋተይ፣ ንጎይታ ክንመስሎ ግባኣና። ማእከላይ ሓድሽ ኪዳን ናና መምህር ብስደት ዝሓለፈ፣ ኣብ ቤት እግዚኣብሔር ዘገልገለ፣ ከገልግል ዝመጸ ኣገልጋሊ ጸላይ እዩ ነይሩ። ንበይኑ ይጽሊ። ትፈልጡ ዲኹም? ንበይንና ስለ ዘይንጽሊ ኣብ ሓባር ወላ ሓደ የብልናን። ኣብ ጸልማት ዝነገርኩኹም ብብርሃን ተዛረቡ። ኣብ ጸልማት ይዛረብ እግዚኣብሔር። መብዛሕትኡ እዋን ህይወትና ዝዳኸም ኣብ ጸልማት በይንና ንእግዚኣብሔር ጸጋ ስለ ዘይንቕበል እዩ። ኣብ እዝንኹም ዝሰማዕኹም እኮ ኣብ ናሕሲ ኮይንኩም ስበኽዎ። ኣብ እዝንኻ ዘይሰማዕኻ እሞ ከመይ ኢልካ ኣብ ናሕሲ ኮይንካ ክትሰብኽ? ኣብ እዝንኻ ዝብል ዘሎ ዊስፐር፣ ሕሹኽታ፣ ህዱእ መንፈስ፣ ኣብ ልቢ ኣብ ማዕቑ መንፈስ ዝዛረብ። ኣብ እዝንኻ ድምፂ ዘይሰማዕኻ ደኣ ኣብ ናሕሲ ኮይንካ ዝስበኽ ካበይ ክርከብ? ሓደ ሰብኣይሲ ክገልግል ከሎ ኩሉ መዓልቲ ቃል እግዚኣብሔር ጽቡቕ ይዛረብ ስለ ዝነበረ፣ ንኻልኣይ እንታይ ኢልዎ? ሓደ ኣማኒ ንኻልኣይ እንታይ ኢልዎ? ኣንተ ስማዕ እንደ ኢልዎ፣ እዚ ገለ ዝበሃል ሓውና ኣገልጋሊሲ እዚ ቃልሲ ካበይ ደምጾ ኢልዎ። ደገ ሰማይ እንደዚ ድይብ ኢልዎ። ኣብ ደገ ሰማይ ዝሰምዖ ኣብ ናሕሲ ይሰብኮ። ኣነ ንስኻን ስለ ዘይንድይብ ኢሉ። ዘይደየበ ሰብ ካበይ እሞ ክሰብኽ? ኣብ እዝንኻ ዘይሰማዕካዮ ኣበይ ኣብ ናሕሲ ዝስበኽ ካበይ ክርከብ ኣሕዋተይ? ኣብ ጸልማት ኮይ ዘይነገረካ እግዚኣብሔር ኣበይ ናይ ብርሃን ክትዛረቦ? ኣብ ጸልማት ንእግዚኣብሔር ርኸቦ። ኣብ በይንኻ ርኸቦ እሞ ተዛረበካ፣ ኣብ ብርሃን ኣውጆ። ኣብ እዝንኻ ሕሹኽ ዝበለካ ኣብ ናሕሲ ኮይንካ ስበኮ። ቅዱሳን፣ የሱስ እምበኣር ንሃና ማእከላይ ናይ ሓድሽ ኪዳን ክንስዕቦ ዝግባኣና ናይ ኣኼባና ምስጢር፣ ኣኼባና ብዛዕባኡ፣ ዘረባና ብዛዕባኡ፣ ኣገልግሎትና ብዛዕባኡ፣ መዝሙርና ብዛዕባኡ፣ ፍቕርና ብዛዕባኡ፣ እንገብሮ ኩሉ ናብኡ ዝቐንዐ እዩ። እንስዕቦ ከዓ ንሱ እዩ። ጸዋዓና። ሎሚ ንመን ትስዕቡ ኣለኹም? ንማንም ክትስዕቡ ኣይጸዋዕኹምን። ንማንም ክትመስሉ ኣይጸዋዕኹምን። ጀማርን ደምዳምን እምነትኩም ዝኾነ ኣብ መስቀል ዝሞተ፣ ሞት ሒዙ ከጽንዖ ስለ ዘይከኣለ ኸዓ ንሞት ስዒሩ ዝተንስአ፣ ሕጂ ኸዓ ኣብ የማን ኣምላክ ኮይኑ ምእንታይን ምእንታኻትኩምን ዘማልድ ዘሎ የሱስ ክርስቶስ በዓል ናዝሬት። እስከ ብጣቕዒት እስከ ጣቕዕሉ እስከ ክብሪ ንኣምላኹ ጣቕዒት ስለ ዝግብኦ። ካብ ዘለናዮ ሓፍ ኢልና እስከ ሎሚ እስከ ንየሱስ ክንመስሎ ኢና ኣሕዋተይ። እስከ ብህይወት እስከ ንምሰሎ ንጎይታ፣ እስከ ብህይወት እስከ ንምሰሎ እስከ። ሓደ ምሳሌ ክነግረኩም እንዶ። ሓደ ኣብ ቻይና ሲ የንብብ ነይረ ታሪኹ። ሓደ ናይ ኣምላኽ ሰብ እንግሊዛዊ እዩ። ዝገርምኩም ሲ ኣብ ቻይና ቅድሚ ገና ቅድሚ ምውላዱስ ወለዱ ኣብ ቻይና ከይዱ ክሰብኽ ንቻይና ዝኸይድ ሚሽናሪ እግዚኣብሔር ሃበና ኢሎም ጸልዮም ሲ፣ ምስ ተወልደ ኸዓ ኣዲኡ ጸላይት ስለ ዝነበረት ኩሉ መዓልቲ ኣይነገረቶን። ሎሚ ኣሕዋተይ ክንወልዶም ከለና እውን ክብሪ ንኣምላኽ፣ ውሉድ ዝበና እግዚኣብሔር እዩ፣ ተሃበና እውን ክብሪ ንኣምላኽ ይኹን። እዛ ሰብ እዚኣ ግን ንቻይና ከይዱ ወንጌል ደብጽሕ ኣወሊዳ። ገርመኩም። ደሓር ኣብ ቻይና ወንጌል ሰቢኹ ሰቢኹ ብዙሕ ወንጌል ዘመሓላለፈ ናይ ኣምላኽ ሰብ እዩ። ንዓይ ንዓኻትኩም እንታይ ከም ንመሃረሉ ክነግረኩም እየ። እቲ ወንጌሉ ግን ብህይወትን ብግብርን ብቓልን እዩ ሰቢኽዎ። ብቓልን ብግብርን ስለ ዝነበረ እዚ ናይ ቻይና መንግስቲ ጸረ ወንጌል ስለ ዝኾነ ንሓደ ጸሓፋይ ናይ ኣምላኽ ዘይኣምን ሰብ ጸዊዖም እንታይ ኢሎሞ መስለኩም? ስማዕ እንዶ ኢሎሞ። እዚ ሚሽነሪ እዚ ሽሙ ክጽልም ደሊና ኣለና ኢሎሞ። ስለዚ ታሪኽ፣ ሕማቕ ታሪኽ ናቱ ሪሰርች ጌርካ ክፍኣት ናቱ ድኻሙ ብምሉኡ ኣምጺኻ ስበኮ ኢሎሞ። ዝተጻሕፈ መጽሓፍ ጌርካ እሞ ኩሉ ሰብ ቻይና ምእንቲ ክንዕቆ እሞ ንወንጌል ክጻረርዎ ኢሎም እዮም። እዚ ሰብኣይ እዚ ናይ ሓቂ ናይ ኣምላኽ ዘይኣምን፣ ጸረ ንጎይታ ዘይፈልጥ ኤቲስት እዩ። ደሓር ተሲኡ ብርዑ ልዒሉ ሪሰርች ክገብር፣ ብቕንዕና ሪሰርች ክገብር ጀሚሩ። ብዛዕባ ህይወቱ፣ ኣነባብርኡ፣ ላይፍ ስታይሉ እናዞረ ኢንተርቪው ክገብር ጀሚሩ። መጽሓፍ ክጽሕፍ ኢሉ እዩ። እዚ ናይ ኣምላኽ ሰብ እዚ ግና ኣነባብርኡ ቅምጥ ኢሉ ንየሱስ ስለ ዝመስል ነበረ። ብሰንኪ ትሰምዖ ኣነባብርኡ ንሱ ባዕሉ መጺኡ እንታይ ኢልዎ መስለኩም? ኣነ ድሕሪ ሕጂ ኤቲስት ኣይኮንኩን፣ ኣነ ክርስትያን ኮይነ ኣለኹ ኢሉ። ንጎይታ ክብሪ ሃብዎ። በነባብራና ወንጌል ክንሰብኮ ይከኣል እዩ ኣሕዋተይ። ቅዱሳን፣ ንየሱስ ማእከላይ ሓድሽ ኪዳን ዝመስል ህይወት ክንነብር እንድሕር ጀሚርና፣ ዘባእስ የብልና፣ ዘካትዕ የብልና። ህይወትና ባዕሉ ብሞትና እኳ ደየለ ከሎ እኳ እዩ ሰብ እዚ፣ ብሞትና እኳ ሰባት ክድሕኑ እዮም ኣሕዋተይ። ኤልሳዕ ድማ ኣብለና፣ መይቱሲ ኣብቲ መቃብሩ ናይ ሓደ ሬሳ ዓጽሚ ደርብዮሞ ምስ ከዱስ እቲ ሬሳ ተንሲኡ ይብለና መጽሓፍ ቅዱስ። ምኽንያቱ ርኢኹም ኣሕዋተይ፣ ናህና ብህይወት ከለና ጥራይ፣ ብሞትና እውን ክብሪ ናይ ኣምላኽ ዝገልጽ ብህይወት ክንነብር ንየሱስ ዝመስል ህይወት ክህልወና ኣሕዋተይ። ቅምጥ ኢልና ንማንም ኣይትምሰሉ፣ ንማንም ኣይትምሰሉ። ጀማርን ደምዳምን እምነትና የሱስ ክርስቶስ። ራእይ እዚ ዝመሃርኩኹም ገለ ክፋል ተዛረብናሉ ብዙሕ እንድዩ። ንዕኡ እንተ ደኣ ስዒብናዮ፣ ኣሰር ኣሰሩ እንድሕር ክንስዕብ ጀሚርና፣ ኣነባብራና፣ ኣዘራርባና፣ ህይወትና ወንጌል እግሪ እግሪ ውፅኡ ክኸይድ እዩ ኣሕዋተይ። ወንጌል ብህይወት ይስበኽ። ሓደ ዘይኣማኒ ከምዚ ኢሉ ኣሕዋተይ፣ ሓደ ዘይኣማኒ ዝበሎ ክንረኩም እየ። ሓደ ዘይኣማኒ እንታይ ኢሉ? ኣነ ብናህና ትግርኛ ክዛረበኩም እየ። እዞም ጴንጠ ዝበሃሉ ኢሉ ክዛረቡ ኣይደልዮም ኢሉ። መብራህቲ ይበርህ እምበር ኣይዛረብን ኢሉ። መብራህቲ እንተ ደኣ ኮይንና ነብርህ። ክትዛረብና ከለና ኣነባብራና እስከ ኣሕዋተይ። ዲያብሎስ ዝዛረብ ሰብ ኣይኮነን ዝጸልእ ዘሎ ኣሕዋተይ፣ ዝነብር ሰብ። እስከ ዳውና ልዒልና እስከ ንየሱስ ዝመስል ህይወት ምስ ዝነብሩ ንየሱስ ዝመስል ስልጣን ኤክሰርሳይዝ ዝገብሩ ኣሕዋተይ። እስከ ንየሱስ ዝመስል ስልጣን፣ እቲ ህይወት ኣምላኽሲ ኣብቲ ህይወት እሞ ንምጻእ፣ እቲ ናይ እግዚኣብሔር ስልጣን ድማ ምስኡ ስዒቡ ክመጽእ እዩ ኣሕዋተይ። እስከ ዳውና ልዒልና እስከ ክመስለካ እስከ በልዎ ኣሕዋተይ። ክመስለካ ደለኹ ዝተዛረብኩሉ ገለ ክፍልታት ኣሎ እንዲ፣ ኣብ መከራ ክእመነካ፣ ኣብ መከራ እሙን ክኸውን፣ ምሳይ ከም ዘለኻ ክኣምነካ። ነገራት ተጸበበ፣ ኩሉ እንተኸፍኣኒ፣ ኩሉ ሰብ ተረሓቐኒ፣ ሰባት ተሓመይኒ፣ ብዛዕባይ ክፉእ ዘበለ ወረ እንተብረዩለይ፣ ሽዑ እውን ከፍቅረካ ክእመነካ እየ በልዎ እስከ ኣሕዋተይ። ካብኡ ጽቡቕ ነገር ዝተውፅእ፣ እስኻ ሓሳብካ ሓሳብ ሰናይ ይበልዎ። እለኩም ኣልዒልኩም እስከ፣ ኣባይ ዘለካ ሓሳብ ሓሳብ ሰናይ እዩ። መፈጸምታን ተስፋኻን ንዓይ ሰናይ ይበልዎ እስከ። እእመነካ ኣለኹ እስከ በልዎ፣ እውከለካ ኣለኹ፣ እጽግዓካ ኣለኹ በልዎ እስከ። ጽግዓካ ኣለና እግዚኣብሔር፣ ንውከለካ ኣለና እግዚኣብሔር። ክመስለካ ደሊ ኣለኹ እስከ በልዎ ኣሕዋተይ። ንማንም ኣይትምሰልዎ ኣሕዋተይ፣ ንየሱስ ምሰልዎ፣ ንየሱስ ምሰልዎ። ኣሰር ኣሰሩ ንዑ ክትመስሉ ምእንቲ እዩ፣ ኣሰር ኣሰሩ ምእንቲ ክስዕቡ እዩ። ነዚ ዝጸዋዓኩም ኢሉ መጽሓፍ ቅዱስ። ጽዋዓይ ክፈልጥ እስከ በልዎ፣ ጽዋዓይ ክፈልጥ ክመስለካ ደሊ ኣለኹ እስከ በልዎ። ንማንም ኣይትምሰሉ፣ ነዚኦም ኣይትምሰሉ፣ ነቲኦም ኣይትምሰሉ፣ ንዑ ግን ምሰልዎ። ንማንም ኣይትምሰሉ ኣሕዋተይ። ናብቲ ጀማርን ደምዳምን እምነትና ዝኾነ እስከ የዒንትኹም እስከ ኣቱም ሰብ ገላትያ ቀደምሲ የሱስ ክርስቶስ ከም ስቁል ኣብ ኣዒንትኹም ተሳኢሉ ነበረ። ሕጂ ደኣ ነታ ሓቂ ከይትእዘዝዋ መን ዓዘመኩም? ሎም ኣሕዋተይ እስከ ብየሱስ ክርስቶስ ስም ንሓቂ ከይንእዘዝ ዝዓዘመ ንዕዝሞ ኣለና። ብጎይታ ብየሱስ ስም ይተዓዘም። ንሓቂ ክንእዘዝ ግን ርእስና ንህብ ኣለና እስከ በልዎ እስከ ኣሕዋተይ። ርእስና ንህብ ኣለና። ብጎይታ ብኢየሱስ ክርስቶስ ስም ንሓቂ ተፈታዊ ዘበለ፣ ረዚን ዘበለ፣ ሓቂ ዘበለ ንሓስብ ኣለና። ቅንዕና ዘበለ፣ ንጹህ ዘበለ ንሓስብ ኣለና። ፍቕሪ ዘበለ፣ ምሕረት ዘበለ ንሓስብ ኣለና። እስከ ንየሱስ ንምሰሎ ኣሕዋተይ። ሃሌሉያ! ንየሱስ ንምሰሎ፣ ንየሱስ ንምሰሎ። ከም የሱስ ንእቶ ንውፃእ። ኣብ ቤት እግዚኣብሔር ኩሉ ሳዕ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። ኣብ ቤት እግዚኣብሔር ኣክቲቭሊ የገልግል ነይሩ፣ ይመላለእ። እቲ ቃል ከምኡ ኢሉ ኣሕዋተይ፣ ከም ልማዱ ኣብ ቤት ጸሎት ከደ ብለና። ኣብቲ ቤት ጸሎት ዝነበሩ ናዝራውያን ኣብ ናዝሬት ትበሃል ዓዱ ስለ ዝኾነ ኣይፈትውዎን ነይሮም፣ ኣይቅበልዎን። ይቀበልዎ ኣይቀበልዎ፣ ግን እሱ ኣብ ቤት እግዚኣብሔር ይኸይድ። ናብ ቤት እግዚኣብሔር ንኸይድ ምስ በሉኒ ተሓጎስኩ። ኣሕዋትና ይቀበሉና ኣይቀበሉና፣ ገጽ ጽቡቕ የርኢና ኣየርኢና፣ እንድዒ ይፍተውና ኣይፍተውና፣ ብዛዕባና ጽቡቕ ይርኣዩ ኣይርኣዩ፣ ኣብ ቤት እግዚኣብሔር ርእናውና ልዕልና እስከ ክስዕበካ እየ በልዎ እስከ። ፈትየ ኣለኹ ክስዕበካ በልዎ እስከ። ሰብ ኣይርእኒ ንዓኻ እየ ዝርኢ እስከ በሎ። ንዑ ረኣይዎ እስከ ኣሕዋተይ። ንማንም ኣይትረኣዩ። ንማንም ኣይትረኣዩ ኣሕዋተይ። ንማንም ኣይትረኣዩ። ሓሳብ ክርስቶስ ጥራይ ይሃለኹም ሎሚ። ንሕና ግና ሓሳብ ክርስቶስ ኣለና ኢሉ። ንሕና ግና ሓሳብ ክርስቶስ ኣለና። ንሕና ግና ናይ ክርስቶስ ልቢ ኣለና ኢሉ ኣሕዋተይ። ሎሚ ልብና ይለወጥ እስከ ኣሕዋተይ። መዝገብና ናብ ክርስቶስ ክነምጽኣዮ። ኣብቲ ሰማይ፣ ኣብ ሰማያት፣ ኣብቲ ሰረቕቲ ዘይሰርቅዎ፣ ነቐዝ ከዓ ዘይበልዖ፣ ኣብ ሰማያት እስከ ንግበሮ። ሃሌሉያ፣ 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 ሃሌሉያ። ሃሌሉያ። ጎይታ ክንመስለካ እንደለና፣ ክንስዕበካ እንደለና። ሃሌሉያ፣ ሃሌሉያ። ተመስገን ጎይታ፣ ተመስገን፣ ተመስገን። ትማሊ እውን ስለ ዘይነበረና ኣሕዋተይ፣ ንእሽተይ ክንጽሊ ኢና ኣሕዋተይ። እስከ ንጸሊ ኣሕዋተይ። ሃሌሉያ፣ ሃሌሉያ። ኦ እግዚኣብሔር። Yes, Lord. ነዕብየካ ኣለና እግዚኣብሔር። ክንመስለካ እንደለና እግዚኣብሔር። ብህይወት ክንመስለካ እግዚኣብሔር። ኣነባብራና ክምስክረልካ እግዚኣብሔር። ኣከያይዳና ክምስክረልካ እግዚኣብሔር። ትሕትናና ክምስክረልካ እግዚኣብሔር። እግዚኣብሔር፣ ንጹህ ልብና እግዚኣብሔር፣ ንዓለም ክኹንን እግዚኣብሔር። ብኣካይዳና ተፈታዊ ዘበለ፣ ቅንዕና ዘበለ፣ ሓቂ ዘበለ ክንሓስብ ርዳእና። ሃሌሉያ። ሃሌሉያ። ብዘይ ምንቕናቕ ንትቕበለኒ፣ ሓጢኣተይ ከይፈንፈንካ ሓንጎፋይ ትብለኒ፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ብዘይ ምውልዋል እትቕበለኒ፣ ሓጢኣተይ ከይፈንፈንካ ሓንጎፋይ ትብለኒ፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ሃሌሉያ። ንጽዋዓካ ኣለና እግዚኣብሔር። እግዚኣብሔር ክንመስለካ እንደለና እግዚኣብሔር። እውን ኣሎ፣ ኣበይ ኣሎ ይዛረብ ተሎ፣ ብግርማን ብኽብርን ንየሱስ ዝመስሎ መን? እስከ ዳና ልዕልና እስከ ንእሽተይ ኣሕዋተይ፣ ትማሊ ስለ ዘይነበረና ግዜ። መን ኣሎ፣ ኣበይ ኣሎ ይዛረብ ተሎ ክልውጠና እስከ ማእከላይ ናይ ሓድሽ ኪዳን ብግርማን ብኽብርን ንየሱስ ዝመስሎ መን ኣሎ? ኣብ ፈተና እንተለኻ እውን ንዑ ዝመስሎ የብሉን። መን ኣሎ? ኣበይ ኣሎ ይዛረብ ተሎ ብግርማን ብኽብርን ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ እስከ ብግርማን ኣታ ፈተና ዘለኻ ኣጆኻ ማንም ኣይመስሎን የሱስ። መውፅኢ ዝሰኣንካ እስከ መን ኣሎ? ኣበይ ኣሎ ይዛረብ ተሎ ብግርማን ብኽብርን ብግርማ ብኽብሪ ንየሱስ ዝመስሎ ኣበይ ኣሎ? ነቲ ሓያል ዓቢ ነገር ገይሩለዩ ወሲድዎ ንኹሉ ጭንቀተይ። እቲ ዓቢ ዓቢ ነገር ገይሩለዩ ወሲድዎ ንኹሉ ጭንቀተይ። እቲ ዓቢ ጅረት ንሰላመይ ለዊጥዎ። ኦሆ፣ ሃሌሉያ፣ ማሶራ። እቲ ዝኸብደኒ ጾር ቀንጢጥዎ። ከመይ ኢሉ ይኾነሉ ናተይ ነገር ጎይታ እምበር። ከመይ ኢሉ ይኾነሉ ናተይ ነገር ጎይታ እምበር። እስከ እዳውና ልዕልና እስከ ሓንሳብ እስከ ብህይወት እስከ ክንመስሎ ኣሕዋተይ። እቲ ዓቢ ንጉስ እስከ ኣሕዋተይ። Yes, Lord። ክንመስለካ እንደለና እግዚኣብሔር። ማእከላይ ሓድሽ ኪዳን፣ ማእከላይ ኩሉ ነገር የሱስ፣ የሱስ። ተስፋ ናይ ህይወትና፣ ትምክሕትና፣ ትውክልትና፣ መድሓኒና፣ ጎይታና፣ ኣምላኽና ኢልና ንጽውዓካ ኣለና። ክንመስለካ እንደለና እግዚኣብሔር። ንዓኻ ክንመስል ኣሰር ኣሰር ስለ ዝሰሓደካ ኣለና እግዚኣብሔር። ኦ ጎይታ፣ በይኖም ከይኖም ዝስምዖም ብየሱስ ክርስቶስ ስም ሎሚ ንስኻ ምስኦም ከም ዘለኻ፣ እቲ ዝጨንቆሞ ብመከራ ዝሓልፍ ሓዊ ሓብቲ ዝጽሊ ኣለኹ ሎሚ ምሸት ብጎይታ ብየሱስ ክርስቶስ ስም እግዚኣብሔር ምስኡ ከም ዘለኻ ሎሚ ምስኣ ከም ዘለኻ እግዚኣብሔር ህላውነትካ ክሳብ ዝስምዖም እግዚኣብሔር ኣብቲ መከረኦም እግዚኣብሔር ኣብ ጸበበኦም ክጸበካ ስለ ዝኾነ እግዚኣብሔር ንስኻ ትሓዝሎም ትሕንግሮም ስለ ዝኾንካ እግዚኣብሔር በይኖም ስለ ዘየለዉ ነኽብረካ ኣለና። ሎሚ ህላውነትካ ይሰማዓዮም፣ ድምፅኻ ይስምዕዎ እግዚኣብሔር፣ ምጽንናዕኻ ካባኻ ይቀበሉ እግዚኣብሔር። እግዚኣብሔር ምስኦም ከም ዘለኻ ንስኻ ባዕልኻ ኣይሓድገካን ኣይጥንጥነካን፣ ከቶውን ዕሽሽ ኣይክብለካን እየ ዝበልካ። ሎሚ ከም ዘይሓደካና፣ ከም ዘይሓደካያ፣ ከም ዘይሓደካኒ፣ ከም ዘይሓደካዮ ብየሱስ ክርስቶስ ስም እግዚኣብሔር መርገጺ ክትህቦ እግዚኣብሔር ከምቲ ንስኻ ንዓለም ዝሰዓርካያ ኣብ ዓለም መከራ እኳ እንተሓለፍና፣ ጸበባ እኳ እንተሓለፍና እግዚኣብሔር ምድሪ እኳ እንተጸበበና ንስኻ ንዓለም ስዒርካያ ኢኻ እሞ ሎሚ ብኣኻ ከም ንስዕራ ንእመን ኣለና። ከምቲ ኣነ እሞ ዝሰዓርኩ ኣብ ዝፋን ምስ ኣቦይ ዝተቐመጥኩ ከምኡ ድማ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ ዝበልካ ጎይታ ሎሚ ብየሱስ ክርስቶስ ስም ህዝብኻ ይስዓር። ብየሱስ ክርስቶስ ስም ህዝብኻ ኣብ ልዕሊ ፈተና፣ ኣብ ልዕሊ ጸበባ ተኣሚኑ እግዚኣብሔር ንዓኻ ተኣሚኑ ብእምነት እግዚኣብሔር ክሳዕ ሞት እሙን ኩን እሞ ኣነ ኣኽሊል ህይወት ክበካ እየ ዝበልካ ጎይታ ክሳዕ ሞት እሙን ክኸውን እግዚኣብሔር ክእመነካ፣ ክትእመነካ፣ ክእመኑኻ ኣሕዋት ኣሓት ህዝብኻ ሎሚ ብየሱስ ክርስቶስ ስም ጸጋኻ ክትበና። ብጎይታ ብኢየሱስ ክርስቶስ ስም ኣቦ፣ ኣብ ልዕሊ ህዝብኻ ጸጋኻ ይፍሰስ። ብኢየሱስ ስም ህዝብኻ ይተኣመነካ፣ ህዝብኻ ደው ይበለልካ፣ ህዝብኻ የኽብርካ፣ ህዝብኻ ይቑመልካ ንብል ኣለና። ስለ ትሽከመና ተመስገን። እግዚኣብሔር ምሳና ስለ ዘለኻ ተመስገን። ስለዚ ሓደካና ተመስገን። እግዚኣብሔር ንወድኻ ንየሱስ ክርስቶስ ብምምሳልና፣ በካይዳ፣ ብቓል በካይዳ እግዚኣብሔር፣ በነባብራ እግዚኣብሔር ክንመስለካ እንደልና። እግዚኣብሔር ክንመስለካ እንደለና እግዚኣብሔር። የሱስ ክርስቶስ እቲ ብቓልን ብግብርን ከኣሊ ዝነበረ ከም ዝተባሃልካ ሎሚ ብጎይታ ብየሱስ ክርስቶስ ስም ህዝብኻ ብቓልን ብግብርን ከኣሊ ይኹን። ኣገልገልትኻ ብቓልን ብግብርን ከኣልቲ ይኹኑ እግዚኣብሔር። ክንበርህ እንደለና እግዚኣብሔር። እግዚኣብሔር መብራህትና ክበርህ እንደለና እግዚኣብሔር። ክንበርህ ዓለም ክትሪኦ እግዚኣብሔር፣ ንዓኻ ክትሪኤካ፣ ንሕና ንጥፋእ እግዚኣብሔር፣ ንስኻ ግን ብራህ እግዚኣብሔር፣ ንስኻ ግን ልዕል በል እግዚኣብሔር። እቶም ኣብ ጸልማት ዘለዉ እግዚኣብሔር፣ ኣብ ማዕሙቕ ዘለዉ፣ ኣብ ብኽያት ዘለዉ፣ ኣብ ማእሰርቲ ዘለዉ ሎሚ ብርሃን ይውጻሎም። ብኢየሱስ ስም ብርሃን ይውጻሎም። ሎሚ ክብርኻ ይገለጸሎም። ክብርኻ ኣብ ልዕሊ ህዝብኻ ይኹን። ሎሚ ናይ ጽዮን ተስፋ ንህዝብኻ ንእውጀልና። ኣንቲ ጽዮን ተንስኢ ብርሂ ንብላ ኣለና። ኣቲ ማሕበር ተንስኢ ብርሂ፣ ኣንታ ህዝቢ ኣምላኽ ተንስእ ብራህ። ወእግዚኣብሔር፣ ወእግዚኣብሔር ንጽዋዓካ ኣለና፣ ተስፋና ንስኻ ኢኻ። ክሳብ ሎሚ ዝመራሕካና እግዚኣብሔር፣ ክሳብ ኣብዚ ዘብጻሕካና እግዚኣብሔር፣ ክሳብ ኣብዚ ዝደገፍካና፣ ብእዳውና ሒዝካ ዘሳገርካና፣ ዝጓሰኻና ጎይታ፣ ንስኻ ከም ዝጓሰኻና ንእመን ኣለና። እግዚኣብሔር ንስኻ በዳውና ሒዝካ ከም ዝመራሕካና ንእመን ኣለና ጎይታ። ኣባኻ ንውከል ኣለና ሎሚ። ወእግዚኣብሔር ክሳብ ኣምሊ ዝበጻሕካና ኤበነዘር ዝሽምካ ካብ ዘለዓለም ንዘለዓለም ብሩኽ ኣምላኽና ብሕጂ እውን ንእመነካ ኣለና። ንእመነካ ኣለና። ህዝብኻ ይእመነካ ኣሎ። ህዝብኻ ኣባኻ ይጽጋዕ ኣሎ። ህዝብኻ ይውከለካ ኣሎ። ህዝብኻ ይድገፈካ ኣሎ።